Siomai, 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 siomai. سلام سلام أكل قرنعة عالم تركبوا خلاتكم تخطاتلتنا سلام أملاخ نعخاتكم يكون النبلنا لومي حزنا متسينا زلنا مدب بالسوشيال ميديا ببزحي الزرابة خوين صنح أرست خوينو أمونغو سنتبابا حوي توماس يوانا براني لومي نزح حساب زي كوفيلنا خمزخن الزرارة ولو متسينا لنا نمكتالكم عدم تومي حوي مجمريا عندما يخبر كاس لازم تخا كمسجنا كفته برازروا أنا أول مجمريا سلام كلكم يدلي أبزر لكم سلام تعنان أبزريكم يهلو بشم إخزابير سلازي لو ما أنت تعرفي واتنا دلا قداي زامبيدا خد كل الزقنيت كوينا نقرأ من قدنا حاسين أنا أشتو حسابات تنكف قابلنا تعم تصبو سبونتي نايزر بمدرخ فتيو تقبلوا وسلازلو نهم خناتنا متنا زلنا بتعم تصبو أقدم أبيلتهم يحويتها كبل دلي من البات أنا نسخان مرعواتها يكوننا ندينا جبوز حساب بزعبة زي تمرع وسبات حدارن أدنا العلوم كزارو بزبل كريتها خلي خلي أبزخ بلوز دل نجار تايم سيلكاتهم يحوي حواري قدس باولوس بزعبة زي ني حدار تمرتي ببزحي أما صحف قدس مهر لنا صغاب على الحدار هنا بره سلازي كريستنا نايتومو كورون ناي أمورون زي كونه ناي برهان قدايو زبره هلك أخن دام هركات قيدنا سلازي نحنا خا بث أملاخ ردي إننا نبلوي بث أملاخ ردي إننا مثلا بث نفلت عقن مالتي نالوات نوزحت سبات زي حسب زخو قد اللي خون زي بقوع بس أقول لتابز لون خون يخل كأرمونا تسفان نقبر نحنا جن تفريتنا هذا النوي تسمع الناس تزرر من النقر نافذ بنو قرابي نبزي قريب نازل لنا يقبل دليل سمي هو بومن قد خان إحنا أميريا خمسة لنا مثلا حنتي شعور رأينا نخفف تنبر كم جيرنا نقاله هم على تايكون سلازم بزح قدلتات بزح زحلفوا نقراتهم كله يخوليهم سبات قلنا تان إحنا زخفتنا شعور لك خمسة أرست تبقي ساس اللي زغني تسبك الزرارة بلنا أو أمره حسابات كحزلان زغني حجي خابو من قد خان نتازل لنا نقر نداقفحون زمهور سبات كم مهارو جيجان دا تقرم خير أسفان قبل Thank you تومي حوي مو نفت زروانا نخنقاتو بعدنا እሺ تومي حوي زغون خالم تويد ليوني حفشاو بنتي انا ونكاتو بعلي ولا نتي العلي زنبركو حساب انا مصحف قدساو زغون حسابي العله مصحف قدس ولا سخاب حدا شو يري ان يرتانات كاتاتو طوريصات وص زنبرت حنت تقصلا نابنت سباي ابونا دين يحدق ناب سبيتو دما يطبق تبل حجي توماس كتل على خلخ انت يستوعل لك امسيلك نو نحنت تقص وسيدكا يلقب مالت ايكونن سباي كبديون كاب سغا خاب دمو دم يوسديو بنبال غليصكا تحساب ايصلوني ግን اذا ابونا دين يحدق ناب سبيتو يطبق تبل حساب عمق زباله مستير الله سيمبلي تومي حوي نوح وان سبات كنردو صنحنا نابنت اذا تصبح فشا ترينا سباي ابونا دين يحدق ناب سبيتو يطبق طراي زبل حساب تايد مسل تمريعس حدارو قبرمو افت غوزو كامل على بوت وص عينت حساب سبيريتوال ግን عمق زباله ترغم يدلو تومي حوي حدا اكل حدا سغا اندبل خيد كله حدا ام زفلطو أبتنا إجزابير علم سو أين سبيت كم حد سبيهم زفلتو سلازي أنا قدم الدين نفسي يتقربني تاني زقرب وزن بركة حسابات قدم الدين نفسي يتقربني أجي أبز بوزح وأنت تومي حاول تاي شان خرني ورت زربات هتمسيلك أنا أبند أبراهام سي السخانة دي خان كدامكم من دحر عريقكم نمن تخدل أزي زربادي ولا ندي خاتبل إذا جن بزعوا هيوات إنا نزارب دلنا أتفت مصحف قدس تصحيف الزلو موتيف ويتحسبي زل نفس السجاني خاطف في اللي سجاي خاطف كدنا الأمبر نفس خاطف كودني تخلي يا سلازم بزعباتها نفس تتزارب ناقل تتزارب ناسي حجي أو تتحسب كل على كلتنا مصحف قدس تومي حوي حدا يوم دبل دلو ويتابق دبل دلو كافتي أدن ودن ويأدن قوان زتابق وان لعلي حلف زبالة متباقيتنا يسبيت تايد بهالن مخنياتو تاكا مسيلك حدار زبهال نجار تومي حوي نيجزابير أجنداي داس واي تاريخ ولا أفتح قلت سكول أبايبل أفتفع ليوتا زي فترة اللي مش جمرة معرف كلتا يزي أبونا دين حدك نبتي تطبق مثلا حواري قدس باولوس أب إفيسون معرف حمش تخا دقيمون إذا حساب زي أجي تاريخ ديتيل دخده كندو بزعبة ولادن ولدن كندو عينت عمق دلو صحف يلن شراش تقرر من نجارك نجارك تومي حوي حواري قدس باولوس نتحسب معرف حموشه انتايل ولا إذا نجارزي عبي مستيري له أنا جيم بفيت كريستيان بكريستوس يمسل الله خلص حالي فوق لأنك نختار الزور كأني يعني حنتو قال فيديو تاريخي يا جلسي كسر عمرو دوزج أنك أنو باولوسي عبي نجار يلوس حالي فوق هجي كبير أجند أنا إجزاء بهري زي تمثلني راتهم يحوي أنا تحسب أبزي أنا حتى قاون زي خاطر قايم كيا ويكال فليز ولا حسب نيردي إيش يسخا خجل اختبار كم ناتي حسب كأنت يزبل المسلك بتخكل كيدان زبها النجار تنسب أين سبيتن حادث قبرمو كابت كلتا أكل مهان حدا أكل ويكا حدا سجا جيروز أمرهم كيدان زبها النجار بجزابير أزيو خبر
ኣዝዩ ልዑል ግምት ዝውሃቦ ነገር ምዃኑ ዝኩላትና ንሰማዕ ኣሎ ሓቂ እዩ ኣብዚ ግን ተሓሳብ እንታይ እዩ ፕራዮሪቲስ ቀዳምነት እቶም ቀዳምነት ክወስዱ ዘለዎ ኣካላት ሲ መነ እዮም ንኣብነት ንሰበይትኻ ከም ነብስኻ ጌርካ ኣፍቅራ ልክዕ ሓምታ ስጋኻ እንተዳ ይብለና ኣሎ ኮይኑ ቃል እግዚኣብሔር ንብጻይካ እንታይ ዝብለና ከም ነብስኻ ጌርካ ኣፍቅራ ኣብ ብዙሕ ቦታታት እኳ ስለዚ እቲ ፕራዮሪቲስ እንታይ እዩ ሕጂ ንኣብነት ብዛዕባ ሰበይቲ ኣብ ዝገልጸሉ እዋን ብትኽክል እዩ ልክዕ ሰበይቲ ከም ነብስኻ ክትከብር ኣለዋ ከም ነብስኻ ክትፍቅር ኣለዋ ሓደ ኣካል ናትካ እውን ኣቦኻን ኣዴኻን ሓዲግካ ትጠብቃ ኣካል ግን እቲ ፕራዮሪቲስ ንብጻይካ ከም ነብስኻ እዛ ነብስኻ እዚኣ ሲ ንብጻይካ ከም ነብስኻ ነታ በዓልቲ ቤትካ ከም ነብስኻ ነቦኻን ነዴኻን ከም ነብስኻ እዩ ዝብለካ ዘሎ ስለዚ ፕራዮሪቲስ ንምንታይ ክስርዑ ተደልዮም ኣብዚ ተሓሳብ ተረዲእካ ኣለኻ መጽሓፍ ቅዱስ ናይ መጽሓፍ ቅዱስ ጥቅስታት እንዳተዓረቕና ኣብ ዝኸድናሉ እዋን እቶም ቀዳምነት ዝበሃሉ ነገራት ሲ ንምንታይ ክስርዑ ተደልዮም ካብ ክስቶን ንመን ተቐድም ዝብሉ ሕቶ ስለዚ ነታ ዓሻ መልሲ ሲ ነታ ዓሻ ሕቶ ሲ ለባ መልሲስ ከተጥፋእ ትኽእል እያ ሕጂ ትናትካ ሓሳብካ ቅቡል ኢኮ ምንም ጌጋ ይብሉን ምክንያቱ ካብ መጽሓፍ ቅዱስ ዝወፀ ነገር እዩ ነታ ጥቕሲ ከም ዘላታ ብምንባብካስ እንታይ ጌጋ መንቀብ ክንረኽበላ ኢና እንተኾነ ግን ንምንታይ ፕራዮሪቲስ ክወሃብ ተደልዩ ንምንታይ እቶም ቀዳምነት ሲ ክወፁ ተደልዮም ንኣብነት ሕጂ ሲ ከም ሓሳብ ማለት እዩ ዓርካኻ እንተበደለካ ስታይ ትገብሮ ንሞት ትፈርዶ ትቆትለዶ እንታይ መጽሓፍ ቅዱስ እንታይ ይብለካ ጎይታ ባዕሉ ክንደይ ግዜ ይቅረበሉ እዩ ዝብል 7 ግዜ 70 ማን አይብለካን እዩ ዝብል ሕጂ እንተ ደኣ ቀዳምነት እንዳሃብና ኸይድና ናትና ሪጋታት ክንሰርዕ ኢና ንኹሉ ከም ነብስና እንተ ደኣ ፍቂርናዮ ግን እታ ሰበይቲ ኩሉ ንዓ ዝግባኣ ነገራት ኣለዋ አንተ ከም ሓሳብ ነላላ ነርና ሕጂ ሰባት ነቲ ዘሎ ነገራት በዚ ሕጂ ዘለዋ ደቂ ኣንስትዮ ገይሮም እንዳመዘንዎ ይኸዱ ስለ ዘለውሲ ነዛ ከም ዝተገብረን ዘላ ሰበይትስ ጭራሽ ምሰደይካ ከወዳድራ ኣይከውንን እንዳበሉ ይኸዱ ስለ ዘለው ዳ እምበር በቲ ትክክል ተመፂኻ ሰበይቱ ሞዳድርቱ እኮ ይብላን at the same time ኣደኻኹም at the same time ብጻይካ ኸሙ ኣቦኻን ኣዴኻን ማለት እዩ ስለዚ ካብ ሙሴ ጀሚሩ ኣቦኻን ኣዴኻን ኣኽብር ኣብ ምድሪ ነዊሕ ዕድመ ከልወካ ኣብ ምሳሌ ካኣሉ ከዓ ነቦኻን ኣዴኻን ኣብ ግዜ እርጋኖም ተኣዘዞም ኣብ ሽምግልናኦም ስምዓዮም ዝብል እውን ብዙሕ ነገራት ኣሎ ስለዚ ነዞም ኩሎም እንዳተዓረቕና ኣብ ንኸደሉ እዋን እቲ ፕራዮሪቲስ ዝበሃል ነገር ይጠፍእ ተረዲእካኒ እንታይ ካብ ምንታይ መቐዳምነት ክብ ክልተ ዘይረኸቡ ነገራት እዮም ስለዚ ክልቲኦም ቀዳምነት ተዋሂቦም ሲ ማዕረ ብማዕረስ ክጓዓዙ ይኽእሉ እዮም ካብ ዝብል ሓሳብ እዩ ኦኬ ትኽክል ቶሚ ሓወይ ኣብዚ ኣግኝታ ፕራዮሪቲ ትብላ ዘለኻ ናይ ሰበይት ኣላታ ኢለ ዝኣምን ኣነ ብመፅሓፍ ቅዱስ ደረጃ ማለት ቶሚ ሓወይ ሓደ ስጋን ንብጻይካ ከም ነፍስኻ ፍቅሮን ነፍሲ ዝበሃል ናይ ሓደ ናይ ሓሳብ ፓርቲ ወይ እምሮ ዝውክል እዩ ሕጂ ትስኻ ጽቡቕ ተሓስቦ ጽቡቕ ሕሰብ እዩ ስጋ ግን እዚ ስጋ እዙ ትርድእ ለኻ ምሳኻሲ ሓደ ስጋ እዩ ዝብልና ደሎ ቶሚ ሓወይ ስለዚ እንተሪእኻዮ ወላ ናይ ኣቦና ኣደና ልዒሉ እኮ እዚ ነገር ዝዓቢ እዩ ንፍቅሪ ወላድን ውሉድን እዚ ንምስጢር ዝዓቢ እዩ ኣነ ድማ ብክርስቶስን ብቤተ ክርስቲያን መሲለ ኣለኹ ኢሉ ጳውሎስ ይሓለፎን ኣቦኻን ኣዴኻን ኣኽብር ኦኬ ሞት ዝረጎሞም ሞት ይሙት ገለ ዝብል ጽሑፋት ኣለዎም ቶሚ ሓወይ ክሳብ ሓድሽ ኪዳን ዝኸደ እንደገና ድማ እዚ ምስጢር ዝዓቢ እዩ ዝተባህለሉ ናይ ሰበይትን ናይ ሰብኣይን ኪዳን እዩ ትርድእ ለኻ ኪዳን እዩ ጭራሽ ኮቶሚ ሓዊ እንታይ ተመሲሉ ብክርስቶስን ብቤተ ክርስቲያን ዕምቆቱ ረኣዩ ትፍቅሪ እንታይ መሲልካ ብክርስቶስን ብቤተ ክርስቲያን ተመሰለሉ ክርስቶስ ስለታ ቤተ ክርስቲያን እንታይ ገይሩ ስለ ኩሉ ዓለም መስዋዕቲ እዩ ገይሩ ናይ ሞት መስዋዕቲ በቃ ትርድእ ለኻ እቲ ፍቅሪ ናይ ሰብኣይን ሰበይትን ክሳብ ኣብዚ ዝኸደ እዩ ምስ ማንም ፍቅሪ ናይ ሰብኣይን ሰበይትን ኣይመሳሰልን እዩ እንታይ መሲልካ ቶሚ ሓዊ ንኣብነት ወላ ዳሓን ናብቲ ናይ ብእምሮና ንሓስቦሞ ንመለስ እንታይ ይብል ኣነ መሲልካ ኣቦኻ ንዓኻሲ ነደየ ልዕሊ ዲኻ ዝርእተ ዝብል ትርድእ ለኻ ከም ቶማስ እንታይ ይስማዓካ ትርድእ ለኻ ነዴኻ ሳይኮን ነደየ ኣነ ልዕሊ ዲኻ ዝሪኣ እንተ ዝብለካሲ እንታይ ይስማዓካ ብጣዕሚ ከይካምበር ስማዓካ ከቢድ ስምዕ እወ ሕጂ እንታይ ይብለካ ቶሚ ሓዊ ንሕና ኣንስቲ ስለ ዘይብልና ምናልባት እቲ ናይ የደ ነገር እኸብደና ኣሎ መብዛሕትኡ ተሪእካ ዝሓሰብ ከነልዕል ከለና ዝወለዱ ዕሩኽቲ ናይ ሸው ቦታታት ዝነበሩ ደፊሮም ከም ዝናተይ ናትካ ኣይዛረቡን ሓዳር ድገሩ ንብሉን ኣይዛረቡ ኣይነበሩን ምክንያቱ እታ ናይ ሰበይቲ ቦታ ጉደፎ ብካልእ ነገር እቲ ኣቤት ዘለዋ ውልድ ምስ ወለድካ ካብኣ ዘሎ ነገራት ይኸብዶም ነይሩ ካብቲ ናይ ኣዲኦምን ናይ ገለን ትርድእ ለኻ ቶሚ ሓዊ ሕጂ ወላ ብመጽሓፍ ቅዱስ ደረጃ ዳሓር ሓን ጠቕሲ ክርኢ ከያ ባይብል ኣብ ዘፍጥረት ደላ ሰቂላ ኩሉ ሻዕ ተገርመን ጠቕስላ ገለ ክካ ሓስባና ኣነ ቶሚ ሓዊ በዚ ክገልፀልካ ዝፀናሕኩ መንገድታት ቀዳምነት ኣለዎ ናይ ሰበይቲ ልየ ንሓስብ ሓደ ስጋ ክብል ከሎ ኣብ ኤፌሶን ባይዘወይ 5:28 ደላ ጠቕሲ ከነንብባ ኢና ኣምሓርኛ ክትቀየር ከላ ንሰበይቲ ዝፈቱ ርእሱ እዩ ዝፈቱ እዩ ድብል ርእሱ ስለ ዝኾነ ተሰባዕላ ትኽክል በቃ እሳሲ ሓደ ነብሲ እያ ንኻልእ ቶሚ ሓዊ እንታይ ድመሲልካ ከም ነብስኻ ይድብል ንብጻይካ ከም ነብስኻ ኢቭን ስድራኻ ከም ነብስኻ እሳ ግን ነብስኻ ባዕላ እያ
ትርድእንኻ ስለዚ መበገስ ሕለዩ ወይ ኣፍቅሩ ክብል ከለኩ መበገስ ዝገብረልና ኣሎ ከም ነብስኻ ይድልና ኣሎ እሳ ግን ቅድሚቲ ከም እያ ደላ ነብሲ እያ ንባዕላ ስለዚ ፕራዮሪቲ ኣለዋሳ ኢለ ይዳእምን ኣነ ቶሚ ሓወይና ኣብ ዝተወስኾ ነገር ተሃሊካ እዛ ትበልካ ሕጂ እንታይ ኣነ ተናቲ ሓሳብ ዘላ እንታይ መስለካ ኣብርሸይ ቅድሚ ኩሉ ቀዳምነት ኣለዋ ንሰበይቲ ምክንያቱ ኣብርሽ ንመን ተቐድም ተተባሂልካስ ንነብስኻ እዩ ምጅዶ ድሕሪ ክርስቶስ መን ዝቕድመካ ንዓኻ ተተባሂልካ ኣብርሃም ስለዚ ኣብቲ ኣብርሃም ዝቕድመሉ ዘሎ ሰዓት ኩሎም ቀዳሞት ዝስርዑ ነገራት ኣሎ ብጻይካ ቀዳማይ እዩ ማሕበርካ ቀዳመይቲ እያ ኣደ ቀዳመይቲ እያ ሰበይቲ እውን ቀዳመይቲ እያ ዝብል ሓሳብ እዩ ዘለና ኣነ ሕጂ ከም ሓሳብ ከም ሓደ ሎጂክ ዋላሲ በዚ ኸነልዕሎ ፀናሕና እዛ ኣደ ትበሃል ዘላ ፍጥረት ንዓና ስለዚ ተመርዓና ዝኾነ ዝርዳእና ነገር ክህሉ ይኽእል ኢልና ዋላ በዚ ናይ ኣቦ ከተረዳእኒ ዝፀናሕካ ኣቦኻሲ ነደየ ዝቐድምካ በዴኻ እዚኣ ኬካ ኮይና ትስማዓና ኢካ ልክዕ ከምቲ ነደይ ገይረ ዘፍቅራ እየ ነዴኻ ዘፍቅራ እንተዳ ኢልዋ ግን ብስጋና ድሓና እምነት እዚ ስጋና ምሽ ድኹሚ እዛ ድኽምቲ ስጋና ሲ ኣበዴና ኣብ ውሕዳት ደቀን ዝድርብያ ኣዴታት ኣለዋ ደቀን ብስቃይ ዝዓብያ ኣዴታት ኣለዋ ጓል ስለ ዝኾነት ልእምቲ እያ ክንብል ዋላ ይንኽኣል ዳ እምበር እቲ ቫራይቲ ከይገበርና ዝሓሸ ማጆሪቲ ዘለዎ ግን ኣደ ልኡም ይፍቕራ ምሽቶ ውላድ ኮንካስ ነደት ፍቅሮ ፍቅርስ ልኡም እዩ ስለዚ እዛ ነደ ዘፍቀርካላ ፍቅሪ እንተዳ ንሰበይትኻ ለጊስካላ እንታይ ይጎድላ በዲኡ ሕማቕ ዝሓስብ ኣብ ልዕሊ ዲኡ ዝጭክን ሰብ የብልና ተሪእና ስለዚ ብርሸይ እቲ ነደ ክወሃቦ ዝግባእ ፍቅሪ ኢልና ንሓስቦ ልኡም ኢልና እንተዳ ሓሲብና እንተዳ እዛ ሰበይቲ እዚኣ እንተዳ ወኒናቶ እቲ ትኽክለኛ ናትና ሓሳብ ናትና ፍቅሪ ናትና ሓልዮት ኣብ ልዕልታ ሰበይት ኣሎ ማለት እዩ ስለዚ ሰብ ንኣፉ ገዲፉ እኳ ነዲኡ እንተዳ ዝህብ ኮይኑ ከምቲ ንሳ ንኣፋ ገዲፋ ንህፃን ትህቦ ስለዚ ንሰበይቱ እውን ልክዖም ይገብር ኣሎ ማለት እዩ ካብ ነብሱን ላዕሊ ኣፍቂርዋ ኣይንብልን በዚ ካብ ነብሱን ላዕሊ ቀዳምነት ሂቦ ኣይንብልን በዚ ክንብል ንኽእል ዶ ኢለ ይሓስብ ኦኬ እንታይ ክብለካ ደሊቶም ይሓዊ መሲ ከም ሕቶ ከቕርበልካ እንተዳ ንኣብነት ተመሳሳሊ ዓይነት ፍቅሪ እዩ ደሎ ንክልቲአን ክበን ዘለዎ ወይ ተገሊጹ ኣሎ እንተዳ ኢልና ስለምንታይ እዩ ሐዋርያው ቅዱስ ጳውሎስ በቲ ክንዕለል ፀናሕና ኤፌሶን መሰረት ዓብ ምስጢር እዩ ኣነ ግን ብክርስቶስ ቤተክርስትያን መሲሉ ኣለኹ እንዳበለ ምክንያቱ ናይ ውሉድን ወላድን ይህን ያህል ከምዚ ክስታይ ገይሩ ኣይገልፆን እዩ ናብነስ ነዚ ዓይነት ዓብይ እዩ ብክርስቶስ ቤተክርስትያን እንዳበለ ፀቂጡ ክዛረበሉ ገለስ ኣይንሰምዕን ኣቦኹምና ኣዴኹምና ክብሩ ገለ ድብል ሓሳብ ጥራይ እዩ ሕጂ የፍኩሶ ይኩኑ ድብል ደለኹ እቲ ኣኽብሩ ድብል ሓሳብ እና ስለምንታይ ትብሎ እዚ ነገር እዚ ኸ ሕጂ ኣብ ኤፌሶን 5 ዘላ ሐዋርያ ቅዱስ ጳውሎስ ዝተዛረባ ነታ ብዛዕባ ኣብ ሰብኣይን ሰበይትን ዝተዛረባ ውድእ ምስ በልከ ውሉድን ወላድን ትብላላ ታሕትያ ልክዕ ኣብ ታሕትያ ንዓ ውድእ ምስ በልካ ሕጂ ኣብ ኣኻ ንዕኦም ከዓ የልዕሎም እዩ ከም ብዛዕባ እቲ ዝግብኦም ነገራት ሕጂ ነቲ ጥቕስታት እንዳተዓረቕካዮ ኣብ ትኸደሉ እዋን ኢኻ እቲ ምስጢር ዝበርሃልካ ኢላ ሓስብ ኣነ በቲ ሓደ ወገን ከዓ ስጋ ይኹሉ ግዜ ተረዲእካኒ ምስ ሰበይትኻ ግን ጓኖት ኮንካ ኢኻ ትፀንሕ ኣንቲ እቲ ኪዳን ዝበሃል ነገር ምስ መፅእ ስለዚ እታ ኪዳን ትበሃል ነገር እታ ምስጢር ኮይና ትስማዓና ስለዚ እታ ኪዳን ሓያል እያ ምስጢር እያ ዓባይ እያ ቀዳምነት እውን ትደሊ እያ ኩሉ ግዜ ምክንያቱ እታ ኪዳን ንክልተ ነንበይኖም ዝተፈጥሩ ኣካላት ዝኾነ ይኹን ናይ ስጋን ናይ ደምን ዝምድና ዘይብሎም ብመንፈስ ብቃል ኪዳን ሓደ ስጋን ሓደ መንፈስን እትገብር ዓባይ ምስጢር ስለ ዝኾነት ኢለ ሓስባና እታ ምስጢር እታ ቀዳምነት ትዋሃብ መድለያ ትኽክል ኢቶም ይሓወይ እንታይ ክብል ደሊ ኣረኻ መሲል ካብ ዝኽውስኽ ንዓና ከም ማሕበረሰብ ምስ ኣዴና ዘለና ርክብ ኣዝዩ ጥብቂ ኮይኑ ይፀኒሑ ንኣብነት እዛ ኣነንስኻና ልዕልና ክልተ ኣንስትዮ ኣደን ሰበይትን ዝበሃላ ንልዕል ዘለና ሰብኣይን ኣቦን ተባሂሉ ኣብ ደቂ ኣንስትዮ ክለዓል ገለ ብዙሕ እዋን ኣይትሰምዑን ሕጂ ርክብና ኢኻ ትሪኦ ምስ ኣዴና ዘለና ርክብ ከም ማሕበረሰብ ኢኻ ትሪኦ ሕጂ እንታይ ድኾን ደሎ መሲልካ ብጣዕሚ ጥቡቕ ርክብ ስለ ዝፀንሐና ኣቦታትና ብቀዳይ ኣብ ሸው ገለኹም ኢልካ ትገልፁ ነርካ ከምዚ ወፈርቲ ወላ ኣብ ገዛ መፅምካ ገና ሓቲ ተፈራሕቲ ነገራት እዮም ማለት ምፅም ሰልካ ዴኻስ ከምዚ ገይሩ ነይሩ ኢላ ተሰምዐልካ ዓይነት ሕጂ ናብ ኣዴና ኢና ንጠብቕ ሞር ሕጂ እንተ ኣነ ኮይኑ ዝስምዕ ዘሎ ቶም ይሓዊ ክሪኦ ከለኹ ተሓሳብ እቲ ሰብ ብዙሕ ዝቃወሞ ዘሎ ነዚ ዝፀንሐ ምሰደ ዝምድና እንኮላይ ከምቲ ዓንተ ወይ ድበልካዮ ድማ እዚ ሕጂ ዝረአ ደሎ ናይ ደቂ ኣንስትዮ ባህርያት ተደሚሩ እዩ እዚ ሓሳብ ዘይቅቡል ዝኾን ደሎ ኢለ ዝኣምን ኣነ ምክንያቱ ቶም ይሓወይ እንታይ መሲልካ ንኣብነት ኣብቲ ሸው ንማእዛ ሓቲትካ ነርካ ሰብኣይ ከስ ልዕሊ ዲኡ ክሪአክ ትደልዩ ዶ ኢልካያስ ኖኖ ኢላትካ ማዚ ጥራይ ኣይኮነትን ብዙሓት ኣዋልድ ወላ ኣብቲ ኣነ ተዛረብኩት ናተይ ቪድዮ ተቆሪፁ ገለ ክወፅእ ከሎ ልዕሊ ዲኡ ክሪአኒ ይደልኒ እየ ኢለን እዚ ናተና ተሓሳስባ ነዚ ናይ መፅሓፍ ቅዱሳዊ ሓቂ ክቂሮ ኣይክእልኒ ምክንያቱ ቃል ኣምላኽ ኣብ ቆሮንጦስ እንታይ ኢሎ መሲልካ ዕሽነት ኣምላኽ ካብ ጥበብ ዓለም ይበልፅ ኢሉ
تردد لها جنة أملاخ كيدان يزعبي نجر إلو لعل كل دسار علنا دلو نحنا نو مع رديو تجبرني جلز بالحسب أيك إيروني أول دليل ما أملاخنا حسب كغير كن بلاين دلنا أي دليل عند الوات فقري أتي حدا يزبل نجرسي أي دليل عند الوانا بمبال كنت إيرو عين خلينا تردد أختهم يحوي أجي مور تقبل ندس دلو زبل دلو خجن حج دلو بحرياتنا يدك أنستيون إتمس أدينا صنحنا طبق ركبني حجي بو من تركا أنا خاصمي تومي حوي دات سكوف كزي أخزار بلا مس مصحف قدس صنحنا زمدنا خا أبزناتنا محبرسب كم تزدل لا يكونن تردد لها قرب سوري مصحف قدس بيبي إزبري اللي قال نمبال هيكون مالت كم تعنتي دولكم بمت أن رأي دبل كايو نجار دبرها لك أخذ زارب جي نحدا محبرسب دفير كامتها لعندي خاصة خاطر خلها قال دفرتك مسل خيري كم توتي شو دقل سكوين تومي حوي إذناتي حسابي يكونن دفير استزارب كله مصحف قدس هو حسابي تردن لخنا حدا كريستنا زبال نجارسي وكيلو زمت مصحف سي بعنقو استزارب لي دحر بان صار ولا مسل اخو بزحت كانت ارثوذكس ايفنسي نت نجار دمهار المفتاح قال زرقح قال ملقلس رئي يعني رجلنا داس بلاكا حجي كابانا تومي حوي قرن سب يخبدو يخون نتي نز حسابنا قبله مجمري مرعوات يكونن دغنا ارتيستينا بمنقد مر ሃይማኖት كمصخلو جين مور تقبالነት يركب حساب ናይ እግዚአብሔር حساب ስለዝኾነ تومي حوي تزمدنانا نبعلو مسدينا صنح زمدنا بزح جن دغلصنايو بحرنا يدق انستيو دلو حج دلو بزح قال نتمن سيسي كقاومو نتحسب زغبر سوسي الى يا امن انا تحسب لك تومي حوي هو حجي كم زي نظام مستير غيرنا خنا لا صنحنا ናይ رأسنا اندمتا مصحف قدس انت لا تጠቂምنا كنطفينا ምክንያቱ እታ اندمታታትና እንታይ ዝመስል ናይ አብናቱ እዩ ናይ ቶማስ ካናቱ እዩ ስለዚህ ናይ ክልቴና حساب አጋጪና ሓደ ትክክለኛ ዝኾነ حق ክንፈጥር ተዘይክኢልና كم مجمريو نز مصحف قدس حيزنا نطفينا زلنا مالتي كم ابنت كبكاس بزعبا سبعين سبيتن بزعبان ادم مستغلصسي وكم مجمريو ادم كو املاح እግዚአብሔርና አዳም መስፈጠረስ ሰቤት ላምበር አዲ ኮን ፈጥር እንታይ ያጂ ምዝን ብሎ ዘልና ተታሰሰራለ ይብላን ምንም ዘታሰሰር ነገር ይብላን ዋ كم مجمريو كو እግዚአብሔር ኮ ነቶም ዝፈጠሮም ፍጡራትሲ ናብ ሰቤት ላምበር ናበደ ከም ዝግበር ይበለም እዚ ከም ዝልካስ نتنات كأندمتات ويكا أنا أخذ تسمع كسمعيتات سي كم حدا فاكت ويكا كم حدا قنع حق غير كخطقربو من فتان جيجا هوني يسمعنا حجي أبزي حدا سب مراحنا هيمانوت سلازخونه تراي تمرتو تقبلوا مالتها يكون حسب يتردي هنا هذا مراح نامنت كل تمرحتنا هيمانوت هذا بيت أمنت كينهم كستفل على حسب كوبها خالي الناس هاجن متى هتوصل هم صح كل سمر كست قبل هدام نيروس تمرت لا تاخذ قبل الكاو توصدمني سلازي انا نبع عليكم راح هيمانوت نير انت زخون كافت مصحف مركوس غيره ግን بناتي ጫሊዳ መንገድ ደስ በለን ትምርት خمر خالي እተሰብ ግን ነይና ይخبل ዘሎ ነታ መጽሐፍ ቅዱስቲያ ከምብባን ከምርምራን አለው ስለዚህ ንዑኻ ብዙሕ ብዘንበብካ ቁጽሪ ሓደ ግዜ ሕጂ ዝጋጮ ሐሳባት ተረክብካ ኣብ መዝሙር ዳዊት ሰብ እንታይ ከይብለና አይትበል ትብል ጽሕፍትላ ኣብ ሓድሽ ኪዳንካስ እግዚአብሔር ምሳይ ያለው ሰብ እንታይ ከይብለን ንበልካ ኣብለካ ትርዲካን ነዚ ጥቅስ እንታይ ዘተዓርቆ ቅድሚ እንድሕሪን ከንታይ ዝብል ዘሎ ንኣብነት ከም ነቲ ሰብ እንታይ ከይብለን አይትበል ዝብል ዘሎ እግዚአብሔር አለሞ ነተሰናይ ግብር ክትገብሩ ከለካ ከምዚ ትበል ገለ ዝብል ክኸውን ይኽእል ምናልባት እቲ ሰብ እንታይ ከይብለን በል ዝብልካ ስክፍታታት ከተሐድር ከም ዘለካ ሰሪን ዝባል ሰሪን ካይወካ ትክግበር ዘይብሉ ነገራሲ ሰብ ከንታይ ከብለን ካብ ዝብል ነገራት ተበጊስካ ካኡ ክትረሓቅ ከም ዘለካ ዘይግበር ነውር ዝባል ነገራት ከተጥፍእ ከም ዘለካ ዝሕብሩን ከሆኑ ኸሊ ስለዚህ ነዚ መጽሐፍ ቅዱሳዊ ጥቅስታት ዚን ከተዓርቀን ዝኽእል ነገር እንታይ ትምዕራፍ ብሙሉ تعود بملو كلاكات زبنايو اتي اندمتا زبال انت مصحف قدس بتخكل ترغامي يزرخو ايو قدم حجس انتي تبل زربا زاريباتنا نيرا يعلك نيرا كمان خوني اما تيوسدا سب عالم ملو ربيحو نفسه انت تفس توكل تبل زربا زي حاجه غزيس بزهونه ناي محبر غلغله نيرناس كتسرحلا مستبهلسي اتا عودس بمنتي اندمتا تفتح ب حجينا أمر تابرش مشالها بيترسان تخيل نيرك بيترسان دخلت كخلها سبكة وي تمرتي وي زونا بروجرام علوس أما نقدس حنسبي تشجيرات رك مجبوها قال أملاخي سلزنا إذا تتصعر زلات نص سبيتي لو تحجز يكبأ كوالس نفسها خطر حن علم يا نتعلم دي خاخد ويا زلك ولا سنت زي حنت ترجمه تخلي الترجم كا علم تبعه لما تصحف كل استدقاس كل جزء زاس جازي تردي كاني تا نفس تبعه الكائنية تطرح نقول تفرد تحلنا تحسس بقى سلازس كلتا ترجمة رخيبنا نيني تنوسات إذا حسب زل على تام هنيت كعلّك نايسون تمرت نير الناسي شعو كابت تمرت أبكرهم
بعل آدم زركبهم نحجز فيديو صور حقيقة حجزات قصيات العائلة سلازي أفتك زي تبع الآدم تاخذ قبريم كده بتقال أملخ تأززع زانا قالك قبريا مسمع عليه بلس متكبر متكبر سلازي ختقبروا أيام كده مزلوا سلازي ذات قصيات أبمتعت هلا أبزي بوتا سلازي أبزي بوتا بمتها عندهم تغير الله يقال ترجمي أغير الله حجي كم زي عينة أجمعات كأي في التاريخ حد زي كم زي ولا نزم مستير كربلات صنحنا كيدان هو خبري كابسبوني خبري تخيدان كيدان أزي خبري كيدان سلازي تعمق كات فنتو حنا جراي كنا كيدان بتمثل اللي تمسرته نجراي كنا كم مجمري يقول كيدان زبهال نجار نبعلو في التار كله سي هارا قدس باولوس بزعبا سبعين سبيتنا بزقول صلوا وان بزح جزء يبقى كم مع الخنديك تتصور كم زلكا بمستيرات يرزق قلت سلازي هو بتخكل كيدان كبري أبتا تحتي أخ أبزعوا ولدن ولادن كزارة كلها كم أجيري العلامي سلازي اتخوها بهم زقبوا أبرقانهم كبري اتخوها بهم زقبوا حنقاقة اتخوها بهم زقبوا أبيتي الكام اسمع قدام نتي هومي تدعيلنا هو تخكل يهومي نتلا سبيت أخ كم نفسها تفكر كم نفسها ترى لك خمس جاها غير كخت حبا خت كنا خنا خيت فتحة نزل ألم كتاب راح تنبر يس قدام نتسرع يبل أنا تخكلي تومي حوي دس دبل حسابي حفشاوي أنا غري أقول له تومي حويتي نات كان حساب بزح تتصرر نجار كوي يقول غري أقول له تماسسال نجار يدلو ترى أنت أخوي متصني حمسي لك تومي حوي كخيد كله أبسبي ننا ترجم حجي جراش قول فكر خيد كله ترى زي كونه أنا تنات كخليت مبره فيديو زي مسمعك تينكي بقى دايكم كي سمعك حساب ماسك كي تزرق عندنا بشو صار احنا خلينا جلس أمونجو خمسة ريح كي تسمعت كلا سلا حساب مهب نتاسخ مجمرة صغيرة كي حساب ذهب كي مبري استينير هو تخكل أو لك عينير تخيل أي فيديو مسترح هو ملكان شو تخيل أي فيديو خسارة أخوان قال كان جكم عندي طمي حوي تاي مثل لك حدا كم زي أفز جبر قال قول تاتي ماتسي تزارب كلا خاسي قال نجار تجاكم وتسمع يوصل ميديا زبال نجار مرة إنك أصل حتى تايت بالقلم ملا قال ثم كرة تدي بالكخا كم زي الكخوف نايم كان نايم الزراب قال بس حقيقة تاتي الفتسم جيت سوى لك سمعنا خلا أريمون تسمعنا قال خندي دست بالنجارينا بدعم تخكلي تومي حوي دفلا النجار بزح يقولون أنا خحس بقول لكم تاي مسير تومي حوي كم زي مصحف قدس أو حساب العيلة أتي أم مصحف قدس حلنا ناززهم شالو بحلنا ناخذ قبرز نولد زق خبري قال ملخ باخهم وجنك يلعل نيرو تردن حجي تقراچو حساب يكون كلتي اب حد قلت حلا انت حساب صبو ملختي حل صبو ملختي اتسب كوزو خلو انت مي حويتا يقبر سلناتين نات كان داتا قبر قبر زقني ري اديدو ها راستا غيرو اي اساس الباس اساس راستا ما حشني لا عينه طلع حساب زغور اجتمع يا حوي كم زعين النجر قال ندخون يخيد نيرمو زمر خبنا نبعلس نعو مفتح خوني حسابنا ببين زي من بارو انا سبيتي قبل كل خو صلنا يديها لني كونن تردن لا تومي حوي انا اديبينا عبياتني سبيتي لحج ولا بأمر حاسب كل تومي حوي ادينا عين نتن شي حوين كتعب زخفل التواقع فولتي سلاز سبيتي انت يكون الله خمس لنا حسوب كي ادزارب تردن لها بين خوينا انا نختعب زخفل التواقع سلد فولتي تومي حوي اب سبيت خنا بدك خنك دقم سلازي تدليو بتخكلون انت غتحلف زله خاصه نتي سخات مال زرا خاي نجر ابلومس انت تسرحلو ምክንያቱም መብዛሕትና ዝዓበነ ተዓባብያ ሲ ወላ ጽቡቕ ዳ ይኹን እምበሪ ዝሓሸና ብራን ደቀና ንምፍጣር ኣብንቃለሰሉ እዋን እቲ ደና ዝሓለፈቶ ነገራትካ ሰበይትና ጥራይ ዘይኮነ ጓልና እውን ከይተሓልፎ ትክክል ኩለን ኣሕዋትና ከማንቶም ይሓዊ ከይሓልፎ ሲ ኢኻ ክሳይ ትገብር ሳምታይምስ ከም ስምዒታዊ ትኾኒታት ናይ ኣዲኻ ነገር ትዝክር ገለመለሙ ኖ ትብል በቃ ኖ ክትገብር ደለዋ ነገር ሽጭራሽ ድጋፍ ድኾነ ብዓባ ሓሳብ ብኸቢር ሓሳብ መጽሓፍ ቅዱስ ክትሪኦ ከለኻ ትክክል እዚ ነገር ዝገለና ምባል ትመጽና ጅቶም ይሓዊ ከም ዝወላ ንዓኻ ብዙሕ እዋናት ይርኢ ቅድሚ ሕጂ ዝናይ سينجل مام قالت أباهيل تلاعيل قال كم زي نتحسب كاس أدم بالك قال سوات كم زي مسوالد تسأل خمسة لك عينات قال زمس اللي خيدي قال جي كم زي مرة متايد لي زي تاتومي حوي كم يكون أنت ما بقى حسابات هرينا يا رخن حلف زاني سينجل مام نهرم مرة دعم هو ميريان تايت أجمع لهم مسيل كبر حوي حسب تزاريب كاس اللي تخيد نتوم دحيرهم زل على الحطة ملسي بالك معناته سب كم زغت ولد صراحة كان نبدس ولا أنفتن نبدس ولا ترجمن سلزوستم بدحريو اتنات كقالات زي كونه اتنات كفنج القال حنتي يعني ترى بحط خيط ترى دي كان حجي أبت الشعور ساعات سي بزعبة سينجل مام قولوا لنا تلك كم الزراب نع أنسي تصرف مسيلوان تصرفي كونه نابنتسي كمينا نبل زلنا حنتي سبيتي مسابقة أنت أتفتح حسي بزح نجاري زقول لا مش كنيتي بزح نجاري هتسفي ولا ምናልባት ሽዑ ናይ ቶናሊቲ ጸገም ነይራ ክትከውን ትኽእል ኣፍታ ዘራረባ ደኺምና ሃኒርና ግን እታ ሰበይቲ እቲኣ ኣብ ክልተ ኸማን ዝኸብር ዘሎ ህይወት ሲ ኣበይና ኣደራ እሙኻ ኣብ ጓል ኣንስተይቲ ኣርባዕተ ደቂ እንድሕር ዳ ሰብኣያ ገዲፍላ ኸይዱ በይና ከተምህሮም
بينا ክትሓጽሞም بينا ክትብልዖም بينا ከተመላልሶም ንትምህርቲ ምሽ ትኸይዳላ ነዚ ኩሉ ገንዘብ ከድልያ ስለዝኾነ بينا ትሰርሓላ ስለዛ ሰብ ዚኣስ ከም ኣገይሩ ኣብ ሂወቱ ሰላም ዝተኣነሰ ሰብ የለን ከም ኣገይሩ ኣብ ሂወቱ ኣደራዕ ዝወረዶ ሰብ የለን ስለዚ ወሪድዋ ዘሎ ነገር ከቢድ ዝኾነ ጎደለነት ይወሪድዋ ዘሎ እዩ ተሓሳብ እምበር እሳ ጎደሎ ኣይኮነን እሳ እንታይ ጎደሎ ዳ ጎደሎ ዝበሃል ኮን ሓደ ሙሉእ ሲ ፍርቅዲ ርብዕዲ እንተጎዲሉ ወይ እዛ ሰብ ዚኣ ግን ክልተ ያትኾን ዘላ ስለዚ ጎደሎ ዘይኮነስ ምልእት ያ ግን ወሪድዋ ዘሎ ነገር ግን ጎደለነት እዩ ተረዲካኒ ገለገለ ሰባት ጸጋሚቲ ኢዶም ተዳ ተቆሪጾም ሽዑ በዛ የማኒቲ ኢዶም ግን ኣነንሰኻ ናብ ገዛና ኮፊልና እንዳውዓልና ከለና ሰሪሖም ተዳ ሃብቲሞም ልዕሊ ሙሉእ ነብሶም እንታይ ጎደሎ እዩ ውጽኢቶም ግን ልዕሊ ሙሉእ ኢልና ንገልጾም ማለት እዩ ስለዚ ነዚ ከምዚ ዓይነት ሓሳባት እንዳቀያየሩ ስለዚ ወስዶውን ተን ሲንግል ማም ዝኾንክን ኣሕዋትና ይኹን ኣዴታትና ይኹን ምዑታት ይኹን መወዳድርቲ የብልክንን ንዓኽን ዝዳረግ የለን ኩሉ ግዜ ኣብ ላዕሊ ይኹን ትስቀላ ብሓደ ሓደ ሲንግል ማም ስለ ዝኾና ንኻልኦት ሰባት መብዛሕትኡ ግዜ እንድሕር ተስተውዕል ኮንካ ሕማቃት ሲንግል ማም ካለዋ ኸ شفافينا نحلفنا الله حماقات سينجل مام قال له سبيتها بعد حدا انت اخون كاس نابنك تقرب زي تدلي تانز طعم كو طعم زعينته كايدنا له تردي كاني كنديك قال له اني اب غزن رئيس سلسانا سباي رئيسي مش رئيس سلسانات سباي سلازي يلا اني ابزي كونه قالو توبوتات نرين كل كسي تردي كاني سو كومون مغلاص يدا امبر نتن دقخم بينهم تعبيا اول نسخنا يكون كنغورلو وريدك كنزلو نجاري كورلنت نمبال استبقست حساب يعني را قال حسابات كل على خلوه خاني لا تأون تاوجود نتاتهم ترى أخيم تبوي تذكر تومي حبيبي بايزوي تا بودكاست تجبركم ولا جزء رياني را ناتكم دقة في ملء بملء نيرة هذا النو اتناتكم موتيف سلسلة ردني مثلا تكتب الدليل خاص ترديني كما يكوني أولك أو مجمير نتحسابك قولوا النتيو إخيك قولوا إخينا يكون قولوا النتيو سينجل ما مخانسي حقيقة خمسة بقى عند ارتفاعس قولوا النتيو بعبيوسي بزن حجد الله أول ترايد كنا نريوس أديك ولا كاتسني سينجل ما مكويني عبيات الناقل حجي تخافوا التواقع أدي إنجرا مقبل قلت رأي كونت نهباتنا طعنا إبنيا كافلاتنا طعنا نعنا قتبل سحاد عينا قلب بزح تقامات قلي حليفة تردنا حجي إيفن طعنا عندها تخافلنا نحن بلعنا يوينا طعنا قبل كايدي تومي حاولنا تتزارب كان يبحق قول لناتي إذا صار خافوا التواقعسي مساب أياب حدا بوتانيروم أنت زخون وياب حدا رب حدا نيرت زخون أي مخافوا التوني تعسل كفيو تباهيلو قالو تزبال حما أنا قرأ له تباهيلو فرق متمعلت جسو إتاتري إجلس بدعم يتحسب فتي نيرة كما يو لو مجنت أواسا سدا قال أيد حراي مسبل كايو خاء نبكال يشرف حنت قال سمعت أويت كوينا أنت أول ساعة زاري واتلو تعرف النائيو نبز بالنجاري دخيل قالنا كم كنسمع خلنا سي نت الزربة وينت الزربة يكون نت موتيف سأني لك دقاجم كا sometimes أجيب لك أمو تومي حاوي تاريخه أنت ملو فيديو ناي ساعات فيديو صريح أسوأ يسمعني أب تيك توك تقاريت أتواتس الساعة تسمع الساعة شو أو تعرف كم يتهوخي قال إردنني قال بقى من يصير كاس نتي فيديو تريمو تاي مثل حساب الله وقال جوكو طبعا حاول كم زين يوري الكاميرا يبغى تولس أي قباني يرو فيديو مول تلا أريخا قال سي أنا صرت مهونة مم تحلفت يا سلدر أخوه يا أنس نتكوت أقعني رشعون حاوكي يقول النتيلة ترى أنها أجي نفعات أنت أقوب أنجر عندك أنا عبين سبفتي كوي يكون عند فلالة حوي سينجل مام كنا أكون مرجع أنا يكون زي مسلم مع متساب حدا قال ناس مغنيات سأل ولا تسقمون بتودي خوني سايد خوني بموت نبعلو اللون مستفلا لي نجارات كوي زمت زي تاسك خون خالي فاتين زجبرون أيكون فاتيا سينجل مام تخون سبيت خايلة بقى أنا السبايز تتكلم ولا ولي دللي جنزبو سير دللي من عاوز على تبل حبشير أنا كسب زخالي أفتناتنا أكبابس زتلم دن فلت نجارون يكون كن كيف توابز تفترة نجار كم مسكونا قديدن كم زلوا يفلتين شو أتناتي حساب انتاني رمس لك أبرشنا أبنتسي أدي سابع حمش عمت تقمت أدي سابع حمش عمت مستقمت كا نكندا تخيد أب كندا مسأتها سرح كتجمر تللمو تشجر سلازي انت يطعسك حمش تعمت أب أدي سابع وفي لا عرات كمان مو كلوس تقوين لانجيجي تماركو كم زغمز قبل كلوس انت قوين همزي قبل كتب له شو أيمن متصنع أدي سابع تايتب له أتقولع قد مزا بروسس كلامجيج تمار مويا تمار جزيها أب تيك توك مرأينا بكمزن كي تحلف إلكات مغرب سلازي حنت قالك أنت دا تفاتيحة نتاد حري عدد لا جنريشن تمتزلا ولو روغال أنت بدأت تحلف لا زلا هو حدر حدر نابرا دي مسلكي أتصبعي مو خزوني حبشة صبت مكبت أرى يفلتو قلا ملا قلا دي أختبل زلا ولاس زحفتي ترقاكي أنا نعايز أقاقين نقر سمعتي أبزي عدميخا نعايز أقاقين نقر زي متصنا نعي كتصنا عجزين ده هلون نقول أكن خمسة قال نعايز أجاجين النجار كل ما حدا تنسي نعايز أجاجين النجار كم زي أنت رأيتها تقول أبي وتنتهي تحسب
ماشم كتفتح تدل قال لا اوكي انا نخي فاتح قد ما حدار كطنس يبلين انا نخي فاتح كم ذا عيت ودخ مرص علنا انا نخي فاتح مستود مصنع كوسدالن يلا انت كتغبره اب مع الله اخو عليا حدار محدار مخانو نحنا تمخرت مصاغن اب سبعيون كبري كلوان يصحنكم رديكاني نعنجرا سن كتليبونا في الحل تبل قالن كتمص تخله دحر زفتح كمص مخانو ردي ولا نتخنو العلو صنحنا كيدان زبال عب ነገር كمانسي كم ترى ነገር غيرناس نزم مستيريو عدن سبيتين يلو خزاربنا خما زمص ارستس افكيسناري ناي مالتي موداتو اي بحكي حكيده تخكلي تومي حوي اجي انتاي دي مسيلكا تومي حوي انا حفشاوي ولا فناي بقى يفتقلي تبدي تزارب كله نابرانا تدا صبق زي حليو منشنا زغونه مصحف الله نحنا استخكل نخنبر مسانا استوحب مصحف سالو سلاز ناو اينا خنملس لنا يلس يزارم نيرنا تومي حوي كاو وصا هيوت كو يبلن تومي حوي كمزي ناتنا فلطتيو نابرانا اشغار እንዳገበሮ ኸይዱ ካው ይርحق ደለኸ ይመስለካሙ ተሐሳብካ ግን ተሐዳርካ ትመርሐሉ ህይወትካ ብውልቅ ኸውን ትመርሐሉ መንገዲ ካፍታ መጽሐፍ ቅዱስ ሐሳብ እንዳርሐቀ ይመጽሞ ግድን ዘባላሽው አይነት አካይዳ ህይወት መስኩል ነገር ደይከውን ይሆና ህይወትካ ከም ተስኻትርልስ ዘይ ከደልካና መምላስ አገዳስ ይሆን ናፍጥ ቃል አምላኽ ማለት እዩ ጆላ እንድሕር ዘኪርካ ይኹንካ ኣብቲ አውስ ቪሮን ሓቲትን ነይሩ ከምዚ እወ ተቃል አምላኽ ድብሎ ካልእ ክኸውን ይኽእል እዩ ህይወትና ከአካል ስለዚህ እዚስ ከመጌርካ ከተዛሙዶ ትኽእል ሕጂ ብዙሕ ዋን ተሚሓዊ ሰብታይ ሙስሊም ሲልካ እታ መጽሐፍ ቅዱስ ዘሎ ኩሉ ነገራት ማለት እዩ ንሕናስ ዘይንኽእሎ ክንገብሮ ዘይንኽእል ጥራይ ከም ሕግ ተዋሂቡ በቃ ንሕና ከዓ እሱ ስለዝኸበድናስ በዚ ካልእ መንገዲ ከፊትና ንኸይድ ዘለና دتعملنا بايزويتهم يحوي كم زي أملاخ كأسرنا ويكتشكون الناس لزدلي أيقونن إذا تزازتنا ناي مصحف قدس هيبو إجابير كلها تا مصحف قدس الله even إجابير أنت دا سبعة قصة فوري خاب إجابير مخنيات فقري يزقلص أو أفتنا أوريت بزح قوم سلزل سب أملاخ كم زي عمات يطفئ نيرو قال دبل أو فقري يتقلص نيرو ترى أتويل كاس أتنجر مرأي يدلي جي بمول أدلو نجارات كم زلمة إحنا حضرنا ولا نجار تتزازات بمول سي فقر أملاخ يزقلص سلزف فكر الناس نعنا زمتش من قد يجر لنا دلاو ترى إذا سجانا يو نعو زيت أكم جنا خزت أمز مسلز نجار نادلينا بكال إزخيز الله ترى دتعم هي مسلمة جنا يطعموني تعم مسلا كم جن تعم زي كونه نجار تخيل مو شعو تملك تعسان جوهني خوانتي أكيدا مالتي سلزي أنا مملاس يد اللي إلي يحسب نفت مصحف قدس مملاس يد اللي يكا أليخا كم تقول جلس كوتهم يحاول كم زي أملاخ حاجة بابيلو ويتزازات بابيلو جلس في النوايا بلنا أي كونه بقى كده جف الناس المنفسي بالناي كبرت على الناس نتي زي كألز مسلا كاسي أتمنفسي أبا 5 متأس بقى تخيل المخانكا أنت حدا أوان دخبدك سايقوري لك تخبنس قليل وعم متشوت مخانا نعخا فقر مخانا نعخا زقلس أنت أبا خاز متس منفسي أجي إذا زي مرد أجنت هاي مثل تأزاز كوين الرأيكا عتسق نجار كبد نجار قلنا دخوني يمتنا أجي ولا تحضرنا إذن باتك على أملاخ ومن قدي كم زخن بلوت أنا تومي حاوي انت دا سبي تترك الوضع أفتح حضر انتي مخان تري فليتا سب أي ذا سيم نمنيو قدام النت بوطا خيبز اللو انت دا بترك تري فليتنا يو بداية تقول صنير كخمسي أبدون قال إن زي مسمع ندحر متسوس كم يجر كخطفت حط قال زبل نقدر تومي حوي أجي بتخيل بتني متحف كل اسمه نقدو ندحر نتحدر كان نتمسدر خد لك زمجان مسكباب يا خمس كل نقدر كألي تزي فتينكا كل شيء عشقر دمتسر لزنا جرزي ولا تومي حوي من البات الأزي ناتنا زربا قال قلب مبالي سبيتي كابد قلز بالحساب ولا ممسو نايوالد كدقف دلي قال أيكون تحسب كم أنا من لخوص لزخواني إن تنقر على العلينا بؤمن تركا قال أملاخ ندك أنسي أب حدارا انتي دزنا بلا السبعين سلامتها يوم كودات حواتنا حجي أدي زبل دلو ترد أنخا تحت التينا والدنا بعلن تومي حوي أبزو قد دايز بتعم تحت التين أب حدا جزا خلت سوى أيد بهاليلن ترد أنخا كم تكور السوس الأسبة كريستيان زغنا سب أيد مار السبيتي لولا رأس خابزن لعلي نقول لنا مزاربي مرأي مسمعي بعبي محسبي السخاء أكل ديلوا إذا رأس الزحسبه نابنت أنا إيدي كم زبل دلو أبز حساب سلزول سلست إزازي دم حلال في دلو نابزي نزي أزازي تدق فيها ترد أنك نزل رأي رأي زري نحضر يخون هو تنخل لقى رأي زري سب أيو نترأينا تدقى في تفتر قال نسيت ترد أنك أجي إذا تخك البوت زي مهلا بايزو أي تومي حوي كم زي ولا تي سيستم أبقى العالم أبقى الأوروبا أمريكا تخيل كات سيستم سو أي سبيت ندقى موت قال أنا مسحب كل سنة قري أخلق باهي بلنني ترد أنك بيت السن كبرن بيتني ترد أنك السوق هذا نايو السات أبجزة تكافل فقري قالوا تومي حوي قليل زي كنا نقول أجي سيستم جين نتي فاينانشال نتايد بحال موحس كلها تكي أخذ دقة واتس كانت تدقب بأكا مكبار بحال فتبيت شو يترف نعم ندخي ما مساخ مساس كم يجرك أخذ جزات عفسر لم بنافع اللي قال ختبل تخيل ما عرفت واتس على قال أجي ولا سيستم يحق زي كنا جن بعبي تومي حوي ولا رأس خمس وقت ندقة بركة ترد أنك توفر إني خد لخم عريو سلا تحضر كختبل مثل لا يتعم سلا زي كنا ترد أنا طبعا مجرج أو عبي خم خمسين دولار زلنا طعم سلا زي كنا رأس خاون مسوقت إن جبر كاتومي حوي بوتا خام فلات
በትልለካ ጽቢብ ግዜስ ኖ ኣነ እዚ ቦታይ ክልተና ዲና ወፊርና ኖ ደይኮነ ኖ ገዛናት ይግደይ ነይሩ ግን ናብራ ህይወት ሕጂ ከምዚ ይገብረና ኣሎ ስለዚ ገዛ ክግበር ኣሎ ንዑ እንተዘያገደድካዮ ከምዚ ግበር ገለ ኦኬ ሕልና ገይሩ ተገይሩ ጽቡቕ ነገር ክትደጋገፍቶም ይሓወይ ሰብ ከዓ ኮላ ወዲ ተባዕታይ ከዓ ሕልናን ርእስን ከሎ ከማኻ ሰብ ኣከም ኣካሉ ክሪኣ ተጀሚሩ እኮ ምሳይ ደገ ውዒላ መፅያስ ኮፍ ኢሉ ብሳሎን ዝንቀርብ ገለ ክብል ኣይክእልኒ ገለ ስለዚቶም ይሓወይ እዚኢታት ነገራት ምልስ ኢልና ብቓል ኣምላኻዊ መንገዲ እንተደኣ ተስተኻኺሉ ብትኽክል ሰብኣይ እንታይ ሰበይት እንታይ ቦታ እንድሕር ተፈሊጡ ዝያዳ ቀጻልነት ናይ ሓዳር ብውሑስ መንገዲ ብጥዑም ፍቅሪ ዘለዎ ሓዳር ክኸውን ይገብር ኢሉ ይሓስብ ተሚሓወል ትክክል ይብልሽ ሓወይ ከምኡ ጥራይ ዘይኮነ ከዓኒ ኣብ ሕጂ ዌስተርን ዝበሃል ነገራት እንዳበላሸው እዩ ዝኸይድ ዘሎ ንኣብነት እቲ ሰብኣይ ርእሲ ሰበይቲ እዩ ዝበሃል ንህቦ ዘለና ክብርን ምስጢርን ንባዕሉ ሲ ግደፎ ርእሲ ሰበይቲ ይኮነን ኣብ ሰዓት ታሕቲ ኸልቢ ተረጅዋል ረዲካኒ እዚ ደረጃ ዝፈጥሮ ሽግራትካ እዞም ከምዚኦም ዓይነት ነገራት ንምንታይ እዮም ዝመፁ መስለካ ዋላ ነቲ ብልሕኻ ንገንዘብካ ንጥዕናኻ ክቆፃፀሩ ናይ ምድላይ ዓቕሞም ብከምኡ ገይሮም ክብ ዘብሎ እምበር እንዳሕዳ ናብቲ ትክክለኛ መፅሓፍ ቅዱስ ተመሊስና እኮ ንኣብነት ኣብ ሰዓት እዚ ቀደም ንሕና ክንዓቢ ከለና ሲ እቲ ኣብ ከባቢና ዝነበረ ኣተዓባብያ ካብ መፅሓፍ ቅዱስ ተመርኮሰ ነይሩ ሕጋጋትና ካብ መፅሓፍ ቅዱስ ሕጊ እንዳባ ዝበሃል ኣብ ኤርትራ ዝወፅእ ሕግታት ኮኒ ካብ መፅሓፍ ቅዱስ ተመርኮሰ እዮም ነይሩ ንእንስሳ ዝውሃብ ክብሪ ንጓል ዝውሃብ ክብሪ ንሰብኣይ ዝውሃብ ክብሪ ንእንዳሓሙኻ ዝውሃብ ክብሪ ዝበሃሉ ነገራት ካብቲ መፅሓፍ ቅዱስ ተዋፂኦም ዝመፁ እዮም ነይሮም ዳስዋይ ኩሉ ግዜ ሰብ ካብ ገጠር ወይ ካብ ዓዲ ወይ ካብ ገለ ክመፅእ ከሎ ምስቲ መፅሓፍ ቅዱስ ዝያዳ ጥምቀት ዘሎ ኮይኑ ዝስማዓካ ተረዲካኒ ሕጂ መፅሓፈ ምሳሌ ንኣብነት ንቆልዓስ ኣብ ሰዓት እዚ ቆልዓ እንተዳገለ ክእብስ ርኢኻ ስኻተ ተንኪፍካ ኣዲዮ ከይዳ ክትከሰካ ተረዲካኒ ቀደም ግን ንሕና ጎረቤት ሓላፍ መንገዲ እንዳሃረመና ኢና ዓብና ዝኾነት ነገር ክትፅይቕ ከለኻ ካብ ኣቦኾና ዲኻ ይኮንካ ትሕባእ ካብ ከባቢኻ ሙሉእ ኢኻ ትሕባእ ስለዚ እዚ ከምዚ ዓይነት ነገራት ንቆልዓ ብሻሙጡ ግረፎ ኣይመውትን ትክክለኛ መንገዲ ግን ክሕዛ እዩ ኣብ መፅሓፍ ቅዱስ ዝቃልፅ ኣሎ ሓደ ግዜ ስዋ ኣብ መፅሓፍ ዘንብባ ዘለኹ እዚኣት ትብሎም ቃላት ኣለዉ ይገርመካ በቃ እቲ መፅሓፍ ምሳሌ ወይ ገለ መለስ ናይ ህይወት መምርሒታት ዝተጻሕፉ ዋላ ጳውሎስ ባዕሉ ዝጻሕፎም ሲ ኣዝዮም ከበድቲ ነገራት ኣለዉ ስለዚ ብትክክል ናብቲ መፅሓፍ ቅዱስ እንተደኣ ተመሊስካ እታ ሰበይቲ እታ ኣብ መፅሓፍ ቅዱስ ተጻሒፋ ዘላ ሰበይቲ ክትኮነ ሽዑ ብትክክል ሰብኣይ ርእሲ ክኸውን እቲ መፅሓፍ ቅዱስ ተጻሒፉ ዘላ ሰብኣይ ክኸውን ስሙዝ ኮይና ኩላ ነገር ግን ነዚ ንኸይገብር ዝፈጥርካ ብዙሕ ነገራት ኣሎ ኣብዚ ከም ሓሳብ ንዓይ እንታይ ይረኣየኒ ስፔሻል ሕጂ ኣብ ዌስተርን ዝበሃል ኣብ በዓል ኤሮፓ ኣሜሪካ ካናዳ ኣውስትራልያ ሰብ ብስደት ፋሒልዎ ዘሎ ንዓና ዝረኣየና ነገር እንታይ እቲ ፍትሕ እቲ ቅትለት እቲ ድኽመት እቲ ገልጠምጠማት ናይ ህይወት እቲ ሓደ ወዲ በዓል ሓዳር ካብ ደገ እንተደኣ ናብ ክዛወረሎም ዝደሊ ጓንዳ ኢትዮጵያ ኤርትራ እንተደኣ ኸይዱ ሲ ኣዋልድ ከውፅእ ምድላይ ናይ ወዲ ናይ ደገ ስለዝኾነ ጓልተ መፅያ ከምኡ ነገራት ገለገለ ደኣ ንጥምት ኮይንና እምበር እቲ ማጆሪቲ ሰብ ኣብ ገዙ ከቢሩ ዓሪፍ ተቐሚጥ እዩ ዘሎ ናብ ሜዳ ይመፅን ኣነ ሕጂ ምስ ሓደ ሰብ ይዕልል ነይረ ሲ እቲ ተልዕልዎ ዘለኹም ሓሳባት ፅቡቕ እዩ ምክንያቱ ኩሉ ግዜ ፅቡቕ ግቡእካ ስለዝኾነ ሽሕ ግዜ ተልዕሎና ጌጋ ግን ነውሪ ስለዝኾነ ንኽእረም ብዙሕ ግዜ ስለተልዕሎ ኢና እምበር ኣብ ካልኦት ዓለማት ኣብ ካልኦት ሃገራት ዘለዋ ደቂ ኣንስትዮና ነታ ትክክለኛ ጓል ናይ ኤርትራ ኣንፀባሪቐን ዝነበራ ብዙሓት በቃ ይነብሮ ነቲ ህይወት ሰብኣይ ነኽብራ ደቀኒ ከናኸና ዋላ ሰሪሐን ኣቴንሲ ትፈልጥ ኢኻ ኣደ ትርጉማስ ቀሊል ኣይኮነን ነቲ ኣደነት ትበሃል ነገር ዘንፀባርቃ 95% ግን እተን 5% ኸ ካበኤን መፅን ነይረን ድን ምናልባት ትማል 1% እንተደኣ ነይረን ኮይነን ብናይ መንገዲን 5 በፂሐን ዘለዋ ኣብ ዝቕፅል ዓመታት ከ ክንደይ ፐርሰንት እየን ክበፅሓ ቶታሎም ክንጠፍእ ንኽእል ኢና ተገማጢሉ 95% ኣብ ጌጋ ዘለዋ 5% ኣብ ቁኑዕ መንገዲ ዘለዋ ኣዋልዱን ክንውን ንኽእል ኢና ተረዲካኒ ስለዚ እዚ ከምዚ ዝበልከዮ ሓሳብ ግድን ነዋልድ ጥራይ ዝፀቅጥ ወይ ከዓ ብዛዕባ ኣዋልድ ጥራይ ዝዝረብ ዘይኮነ ከም ሓሳብ ነዚ ኣብ ገዛ ዝፍጠር ነገራት ሰብኣይ ርእሲ ሰበይቲ ምዃኑ ምእማን ሓዳር ካብ ከመይ መንገዲ ከተማ መቆለካ ክትፈልጥ ኣብ ዘለካ ኣለካ ናብቲ መፅሓፍ ቅዱስ ምምላስ መፅሓፍ ቅዱስ ባይዘ ካብቶም ክሕደሱ ዘለዎም ኣተሓሳስባ ኣይኮነን ኩሉ ግዜ ሓድሽ ኩሉ ግዜ ሓድሽ ምስጢሩ ፈልፊልካ ዝውዳእ እውን ኣይኮነን ተረዲካኒ ሞባይል ከይተፈጥረት ከላ ቅድሚ ክንደይ ዘመናት ዝተፈጥረ ሓዳርሲ እዚ መፅሓፍሲ ትፅሑፍትስ ነዚ ሕጂ ትመርሖ ዘለካ ሲመርሓካ ንኣብነት 10ታት ሜላታት ናይ ህይወት ኢልካ እንዶ ካብ ርእስኻ ብዝተፈላሰፍካ ይፅሓፍ ድሕሪ 2 ዓመት ፌል ገብር ኽእል ምክንያቱ በዚ ናይ ሕጂ እዋን ኢኻ ሰዓት ፅሕፎ ዘለካ ድሕሪ 2 ዓመት ንዝፍጠር ኣነባብራ ግን ፌል ክገብሮ ኽእል ንሱ ግን ፌል ኣይገብር እንደውም መሊሲ ዝሕደስካ ተስተውዕሉ እንተኾንካ በብዕድሜኻ እንዳኸድካ ከለኻስ ንዓኻ ዝኾነ ነገር ትረክብ ወዲ 20 ዓመት ከለኻ ናይ 20 ዓመት ፀንሓካ 30 ተገበርካ ናይ 30 ፀንሓካ 9 ተገበርካ ናይ 9 ፀንሓካ ዓይነት መፅሓፍ እዩ ትሕዝቶ እዩ ዘለዎ ስለዚ ብትክክል ሰማዕ ኣለይ ትክክል ቶሚ ሓዊ ኣብ ዝናትካ እንታይ ክውስኽ ደለይ መሲልካ
ንኣብነት እዚ ናይ ድበልካ ናይ ምዕራባውያን እቲ ኣካይዳት ሲስተም ንሰብኣይ ንታሕቲ ዘውርድ ንዓ ሰቂሉ ቆልዓ ከልቢል ዝሰርዕ ደሎ እመነኒ ሰብኣያ እንድሕር ንታሕቲ የውርደላ ሃልዩ ይጠቕማ ኣይኮነን ደሎ ንዓውሪድዎ ርእሳ ብእግራ እዩ ዝገብረላ ደሎ ትርድእን ለኻ ሓደ መዓልቲ መቕላዕኻ ይተርፍ እዩ ብጣዕሚ ሹት ገይራ ሕጂ ኣብ ቅድሚ ኣምላኽ ክብሪ ይኮነን ቶም ሓወይ ክብሪ ይኮነን መሰል ሂቦምና መሰል ኣይኮነን ኣነ ነግረካ ኣለኹ ቶም ሓወይ ምስ መፅሓፍ ቅዱስ ዝፃረር ዘበለ መሰል ዝመስል ነገር ወላ ንወዲ ይኹን ንጓል ተዳ ረኺብካ እመንን ንቐታሊኻ እምበር ጠቐሚኻ ኣይኮነን ብጣዕሚ እዩ ጎዳይ ኣነ ክንግንፅላ ኢና ሓንቲ ጥቕሲ ኣብ መፅሓፍ ቅዱስ ኣብ ኣይ ቲንክ ሳልሳይ ጴጥሮስ እያ ብዛዕባ ንንስቲ ክምዕደም ከሎ ብዛዕባ ሰብኡተን ገለገለሲ ደስ ትብለኒ ሓሳብ ገለላሲ ብቐዳይ ከዚ ርእሳስ ምስ ላዕለስ ኮሚታት ይፈታትሽ ገለ መለ ነይረሲ እጂ ፈልጣ ያ ቅድሚ ሕጂታ ጥቕሲ ግን ሽዑ ምስ ረኣኳስ ደስ ኢላት እንገለ በቃ ሰበይትስ ከመይ ጌራ እያ ንሰብኣያ ናብቲ ንቡር ናብቲ ነገር ትመልሶ ናብቲ ሳት ደልዩ ነገር ገለ እንዲ ከነንብባ ፍቃደኛ ከቶም ይሓወ ቀዳማይ ጴጥሮስ ምዕራፍ 3 ፍቅዲ 1-2 ኣተን ኣንስቲ ገለ ነቲ ቃል ዘይእዘዙ እንተለዉ ንሰብኡተን ዘይእዘዙ ሰብኡት እንተለዉ ክን ይብሉ እንተለዉ እቲ ቃል ነቲ ፍርሃት ዘለዎ ንጹህ ኣካይዳ ክን ምስራ እዩ በካይዳ ኣንስቶም ብዘይ ቃል ከም ረብሓ ኮይኖም ምእንቲ ክርከቡ ከምኡ ከዓ ንሰብኡት ክን ተኣዘዝኦም ትርኢ ለኻ እንታይ ንብሎ ኣሎ ነቲ ፍርሃት ዘለዎ ንጹህ ኣካይዳ ክን ምስራ እዩ ጥራይ ስርሖኦም ብተግባር ያ በካይዳ ኣንስቶም ብዘይ ቃል ዘረባ ኣይኮነን ዘድልየ ክንብለን ኣሎ ተዛሪብክን ኣይኮን ክትመልሶ ኣካይዳ ክን በቃ ስለዚ ከም ደለዎም ሕማቅ ጠባዮም ዝተኣዘዝኦም እሞ ናብቲ ስኽን ትደልዮ ዓይነት ህይወት ክመፅልኩን እዮም ይተሓሰብ እስሚ ምስባር ዝበሃል ብትግርኛ ኮዚ በቃ ሕጂ እዚ ዓይነት ጥበብ ይደሎ ኣብ መፅሓፍ ቅዱስ ቶም ይሓወይ እዚ ዓይነት ጥበብ ይደሎ ነዚ ሰኣን ምርዳእና እንታይ ትኾኑ ሲልካ መብዛሕትኡ እዋን ነገራትና ብምዝራብ ንዕርዮም ገለ መስዋእቲ ከምዚ መስዋእቲ ክኸውን ደሊ ሰብ ኮ ድሰኣን ደለሎም ኖ እዚ ድግዲሉ እስካዕ ነዚ ክኸውን ኢሉስ ትሕት ክብል ክእል ሰብ ንስእን ኣለና ኩላትና ክንዛረብ ኩላትና ክንስማዕ ናተይ ትኽክል ዝብል ኣረዳድኣ ገለ ይመፅእ እሞ ሽዑቲ ዘይምስማዕ እንደይምርዳእ እምበር ክርዳእ ዝደሊ ዘይመላው ኣብዛ ዝበልካ ሕጂ እንታይ ፅቡቅ ነገር ኣሎ ምስሊ ካብ ርሸይ ኣወዳት ኩሉ ግዜ ብባህርና ኣወዳት መፅናዕና ዋልድካ ይሕግዝ ፅቡቅ እዩ ኣወዳት ኩሉ ግዜ ብባህርና ዝሓሸ ነገራት ናይ ምርካብ ድሌትና ልዕል ዝበለ እዩ ድሌታትና ኣብ ምግታእ ከዓ ቱማች ብርቱዓት ኣይኮንና ስለዚ ሓደ ሰብኣይ ዝበሃል ኣካል ንሓንቲ ሰበይቲ ትበሃል መስተ እንዳሰተየ እንተ የሸገር ኣሎ ኮይኑ ካብታ ኣብ ገዙ ዘሎ ነገር መስተ እንተ የበልፅ ኣሎ ኮይኑ ካብኣ ትበልፅ ነገር ኣብ ገዛ ክትፈጥሮ ትኽእል እዚ ዝበልካዮ ማለት እዩ ብዘይ ቃል በካይድ እንጌረን እንታይ ገብሩ ኣሎ ልቡ ይረኽቦ ኣሎ ስለዚ ደቁን ሰበይቱን ገዝኡን ዘናፈቕ እንተ ጌራትሉ ሰብኣይ ናብቲ ዝሓሸ ቦታ ስለ ዝኸይድ ናብታ ትሕሸንያ ዝበላ ገዝኡ እንተ ኣትዩ ታፍቅሪ ባእቲ ምስረት እያ ተሰላማ ባእቲ ምስረት እያ ኣግርግር ዝበሃል ነገር ካብቲ ገዛ ክውገድ እዩ ሓዳርካ ውሕስ ቀፃልነት ኣለዎ ትኽክል ወላ ኢቭን ናይ ስድራ ናይ ወለዲ ኣብዚ ሎም ንሪኦ ሓዳርቶም ይሓወይ ናይ ወለዲ ተራ ነቲ ሓዳር ኣብ ምብልሻው ሶርዛ ቃል ምብልሻው ድፍረት ከይትኸውን ነቲ ሓዳርሲ ቁሩብ ዱልዱል ዘይምዃን ናይ ወለዲ ዓብ ተራ ኣሎ ኢለ ይሓስብ እያ እሱ እንታይ ምስልካቶም ይሓወይ ንኣብነት ጓልሲ ምስ ተመርዓወት ቀንዲ ደገፍትናታ ሎም ስድራ እዮም ስለዚ ምስ ሰብኣይ ኣብቲ ታንኸፈሉ እዋን ትተኣማሞኖም ኣለዎ ስለዚ ተሓዳር እንታይ ምስልካ ሓደ እግራ እንዳስድራ ሓደ እግራ ኣብቲ ቤታ ጌራ ትገብሮ ዝተንከፈትሉ ሰዓት ዘሊላ እንዳስድራ ኣላ ናይ ቀደም ወለድና ዘክሮ ወላ እኳ እቲ ዝግበር ነበረፍትና ንስ ፀቕጢ ጉባእ ኣይኹን እንታይ ግን ትርኢ መስልካቶም ይሓወይ እቲ ፀቕጢሲ ንረብሓ ተሓዳር እዩ ነይሩ ንኣብነት ተባኢሳ ተሓልፍ ግዜ ይሕልፍዋ ተባኢሳ እንዳስድራ ትኸይድ ወላ እንድሕር ትኾርያ ኣብኡ ኮይና ናብ ስድራ ክትልእኺድ ፍቀዳ ኣብቲ ገዛ ኮይና እምበር ዘሊላ ክትከይድ ወረብኡ መንገዲ ስድራ ይፀዋዓለይ ባዕላ ክትፅዋዕ ፍቀዳ ቴንኪዩ ራእዩ እሱ እዩ ኸማ ንፅዋዕ ሕጂ እንታይ ነይሩ መስልካቶም ይሓወይ ልክዕ እዚ ፀቕጥስ እንታይ ድገብራ መስልካ ምስ ስድራኣ ዝነበራ ሪሌሽን ይድጎትኮ ፀጋዕ ከም ደይኮኑ ተኣምን ረዳእ ከም ደይብላ ክጥሙ ተለዋ ሰብኣያን በቃ ስለዚ ኣማራፂ የብላን ኣማራፂ ደይብልካ ኸ ነቲ ሓደ ኣማራፂኻ ኣብ ዋጋ ዕዳጋ ይትእትኹን ኢኻ ኣኽቢርካ ኢኻ ትሕዞ ሽዑ እንታይ ትጅምር ንዕኡ ምእዛዝ እሱ ድበላ ምስማዕ ፈታ እዛ ሰብኣይ እንታይ ይኾን ምፍቃር እሱኻ ክፍቅር እዩ ግድነት ኣብዚኻ እንታይ ክምላልካ ይደሊ ምስለካ ቀደምቶም ኣቦታትና ከዓ ነቶም ፀቕጥታት እዮም ንምንታይ ምክንያት እዮም ዝገብርዎም ነሮም እንተዳኢልና ንኣብነት ንእሽተይ ኣብ ዝነበርካሉ እዋን ንኣብነት ሕጂ ስኻ ቆልዓ ተትወልድ ነርካስ ውላድካ ኮካ ከሰትያ እንዳደለየ ከሎ ክትክልክሎ ትኽእል ኢኻ ስለምንታይ ምስ ዓበየ ከም ትጎድኦ ስለትፈልጥ ወይ ከዓ ሕጂ እውን ብንእሽቱ ከለዎም ክትጎድኦ ከም ትኽእል ስለትፈልጥ ስለዚ እተን ኣንስቲ ከዓኒ ኣብቲ ግዜ ጭኮና ኣብቲ ግዜ ሕማቅ ነገር ገልጠምጠም ዘጋጥመን ኩሉ ወዲ ቆጥዑ ማለት ኣይኮነን ሰኺሩ ንሰበይቱ ብዘይ ምክንያት ዝሃርም ምስ ደስ ዝበለቶ ጓል ኣምሲኡ ዝመፅእ ዘይሰርሕ ሓላፍነት ናይ ደቁን ናይ ሰበይቱን ዘይስከም ሰብኣይ እውን ከሎ ተረዲካኒ ንኽትፈትሖ ዝድርኸካ ወዲ ከሎ ስለዚ ነዚ ሰብ እዚ ንኸይፍታሕ እታ ግዜ ሓላፊት ምዃናን ፅባሕ ንጎ እታ ሰበይቲ ብደቃቅ ትካሓስ ምዃናን ሓዳራ ግን ክብረታ ምዃኑ ዝምህርዋ ንምንታይ ምክንያት የመስለካ ሓዳር ኩሉ ግዜ ኣብ ዝተበተነሉ እዋን ተስተውዕል እንተዳ ኮንካ እታ ጓል እቶም ምስኣ ዝዓበዩ ኣሕዋታ ዋላ ይኽብርዋ ሰብኣይ ዘለዋን ዘይብላን ሰበይቲ ነንበይነን እዩ ስለዚ
نتا عينتي امصلو سلازي اتا سبيتيا نو زاغالي كيري دا غزاخي مسبلت مسكرت وف كوي كونت انتبل يا تبل وي زاغالي اس حدراس اتبل كسوغا خلا خب غزا عرنا طعمي مسغوغيا غن مخنيات نيراتا اتا حدارتي اخت قصل اللوا اتا سبيتها اخت صمم اللوا الى سلاز حسبت بز منقد مالتي دستنا حق نوي حنده تومي حوي قالت ملوت هلك كلا ابرشاب كم زم اتاونا زي ترف انتاي كم حساب بلج تبلان مسلك انا حدا غزي سي انا كل ነገር ትውክልትና እግዚአብሔር እንዲ حጂ بسدت زفطرو صقم كاني ናይ حسابات فدلي ናይ ናብራ صقم زيمردا منفسካ زيموحات ብዙሕ ሽግራት ይጋጥመናል ካብቲ ንሕና كنعب خلنا زرأنا وقلتم ناي سدرا بيتنا نلعلي زحي زلو قلتم يبزح معناتو ناي صورة بحرية بدنا تصواورتي كنا نحدنا قال حاجة أب كم ساعات سي سب إمريت قلتيفو نابا إغزابير تتمليسو إغزابير سي انتاي زيد لمو كابانا زستسبر لبي حزن منفس إذا أحس كانت الأتمليس كان إغزابير سي بقى خمزي رأسها دنين كم سد كاس رأسها أغني عسدك جزاها تعتقل رأسها تدن ناي تجاجي إيه سمعت يجبر الكأمرسها أزيو سلزف كرنا خاي كل جزء ناقو بزمت أنا قطري أنت يزجبر مجمرة صورنا يزرق فلنا تناتو صور قل المعاد سلزخنا نعنا صورنا يزرق فلنا سلزس زخنا شجر قلت أم قال أبز في الطرق الجزء كل سبسي قوينا بجزء تزعكم قوينا سناو تنغي شجرنا تجمنا سخينا بك أنعو تنقو بزي مقرات وكاسين تنجرنا سي جزء سي نحنا سلفيش نهون على مشاب ساعات زي نفسنا نفكر عينا نباه نتابع له زفترة صبو غير زفلتا يمان كاب صقام كم زين فلت صبو غير زفلت أنا إغزابير ما عرف ندي يفكرنا يوناس حوال يوناس تين نبي يوناس نغزابير تنبيت نابن نوي أبصح اللي بسبولو نخيب تصح نبي هاديم نبترسي ساديم ما دمي مغنيات نتاير مغنيات نيرومي كبصحي يكون نزيد لي جن زي فلط نقطع دونغاي نمحرت قطف ازيو روح مخانو سلاز فلطه نغزابير انتايلو نابسبنا نوي خب عساته تفيق خيدو نتا تنبيت مسحابو نغوس كانا حخمشت نسنيسوم سبم انسوم صيموم كم معات غزابير مسدحانو تنططيلوم زنبره معات مستالي يوناس نغزابير تايلو كم مجمريون نقطع زدونكي نمحرت كاز قطف رورو غزابير مخان كاسل زفلطي قال معصافي خبيدوني ابي لدات زبل كي خيبال يفرحني زفلطي نابترسيس زادون كيلو حجون وصي نمعراب كيلو ابرخا تقميتو يناس شو غزابير كم هرودلي انتايلو بصحي رؤسو سارمتو غزابير نيناس قل عداليلو ابا اصليلو سو غناتو داس سريح نيري ابا امسصلله بتاز تسرحتلو قلعي ازي تحغيسو بطعم دسيلو معناته تصلالي رخيب خفتاز نبرت صح እግዚአብሔር ግን ሐሰኻ ሰዲዱ ኻን አንቂቷ ሽዑናስ በጣም ተባሳጭ ሽዑ ግን እግዚአብሔር እንታይ ዶ በዛ ተማለት ተተኺላሎ ማዓንተ ዝጠጣት ምንም ነገር ዘይገበር ካላ ተኽሊ እስኻ እኮ ክንድ ዝጓኻስ በቶም 120 ሺህ ዝኣኽሉ የማን ካብ ጸጋም ፈልዮም ዘይክሉ አለስ ፈጠርኩም ህዝበይስ ክንደይ ዳ አነ ዘይጉህ ብምጥፎ ስለዚህ ንምጥፋና ዝደል እግዚአብሔር አይኮነን ዘለና ኩሉ ግዜ እንታይ ጥራይ ደል በቃ ወጋ ክንከፍቶ ትክክል ክንመጾ ጾርና خراግፍ ትክክል ትርዲካን በሙሉ ልብና خنفقرو ንስኻ ዘለዓለማው ዝኾነ ዘይውድ አፍቅሮ خبنا ዝደል እግዚአብሔር ይሰ ስለዚህ ኮይና ተሪፋታና አና ተለየና ቀዳሚት ነገር ስንታይ ምሻላ ሓንተሲ ሓደስ ኮንስትራክሽን ህንጻ ሰርሑ ነይሮምሲ afte ህንጻ ዳ ሰርሑ ከሎስ كتصوع دلي كبر 4 دربي نتسرحتني كتصوع دليس تدمص مبصحابي شو سنتيم سنديلو تا سنتيم ترس لزبلت بتصحر كحب يتبزع اهل الف جبوتيو كاليت سنديلو دغيم اهل الف جبوتيو مليسو سالتيت سنديلو اهل الف جبوتيو انت زي سمعني لو تصصر سنديلو شو لعلطمي حجي ببحرنا سباتاينا خينادنا زستوابنا ነገር بزي تمسغن نقلب يا نيشتي ነገር ክትንክፈና خلا زي تدلغن كنمار نلعلن من يهري من يلي نلعلطميتو سبسي تريكا من يهبن ليلغن لعلطمت ስለዚህ ነገራትና አብዙ ወሃቡና ዘለው ግዜ በመመስጋን ነገራትና ዝኾነ ኣብ መፍታሕ ዘአቢሉ ዝኾነ ኦብስታክል ኣብ ዘጋጥመሉ ግዜ ኻኒ ፍትሐዩ መንገደኝ ንስኻ ሓለፉ ኣነ ኻንዑ ተለይልካ ናብ እግዚአብሔር ምኻድ ንሓዳር
ዓንዲ ኮይኑ ይስምዓና ትኽክል ቶሚ ሓወይ እንታይ እስከ ሓፈሻዊ ኩሉ ነገር ናብቲ ፍቅሪ እግዚኣብሔር ዝብል ነገር እንዲ ዝብገስ ሕጂ ሓሳብ ክልዓል ደስ ይድብለኒ ከምዚ ንኣብነት ቅድሚ ሕጂ ምስ ሰባት ኣብ ዝዛረቡ ስታይል ኣይሓትት ነይረ ኣምላኽ ኣምነ ገለት የልኒ ሓወኻ ኣብ ደገ ኣለካ እግዚኣብሔርካ ኣሎ ሰሊ ተሸጊርካ ንእግዚኣብሔር ሓቲትካዮ ስቕ ትብል ዶ ክበኒ እግዚኣብሔር ኢልካ ንሓትት ኢና ስለዚ ልዕሊ እግዚኣብሔር ሲ ነቲ ብደገለሉ ሓወይ ንኣምን ማለት እዩ ንሕና ትርዳእ ኣለኻ ንዑ ንኣምን ሱቕ ሰደልካ ክእል ሹሪኻ ንእግዚኣብሔር ሓቲትካ ፀለኻ እግዚኣብሔር ከምዚ የድልየኒ ሎሞ ዝሃበኒ ኢልካስ ስቕ ትብል ትኽእሉ ንሰብ ከይተወከስካ እምነት ክሳዕ ክሳዕ ከምዚ እንድሕር ዓብያ ትፍትን እግዚኣብሔር እኮ ይብል እዩ ኣብ ፅሑፋቱ እንታይ መሲልካ ንዓ ኣነንስኻ ንዘራርብ መና ከም ዝረትዕ ንርአ ምስ ሰብ ክዘራርብ ባህ ዝብሎ ኣምላኽ እዩ ትርዳእንኻ ፍቅሩ ክሳዕ ከምዚ እዩ እቲ እምነትና ንእግዚኣብሔር ኣይኮነ ዝፍትን እምነትካስ ባዕልኻ ፈትና ትርዳእንኻ ኣብ ኣምላኽ ዝላትካ እምነት ከመይ እያ ትሰርሕ ዝፈትና ቸክ እንዳገበርካ ኢኻ ትኸይድ ትርዳእና ቶሚ ሓዊ ሕጂ እንታይ ካ ፀኒሕና ኮይኑ ስምዕና እንቶም ሓዊ ክሪኢ ከለኹም ብምሉኡ እቲ ክኸይድ ዝፀንሐ ትምህርታት ገለገለ ሓሳባት ገለ ስእሊ ናይ እግዚኣብሔር ኣባላሽ ኢልና እዩ እታ ፍቅሪ ብኣፍ ጥራያ ትግለፅ እምበር ኣምላኽ ናይ ብሓቂ መፍቀሪና ኮይኑ ይስምዐናኒ ምክንያቱ ብኸመይ ገልፂ ከረዳእኪ ቶሚ ሓዊ ፅቡቅ ክንገብር ከለና ኣምላኽ ምሳና ሰላም ደሎ ኮይኑ ይስምዐና ሓጢያት ድገበርናሎ ፀላ ኢና ትርዳእና ቶሚ ሓዊ እዚኣ እታ ትኽክል ስእሊ ናይ እግዚኣብሔር ኣይኮነትን እሱ ኣጋበ ትበሃል ዓይነት ፍቅሪ ይፍቅርና እሳ ከዓ ዘይስነ ኩነታዊት እያ ምስ ኩነት ኣይኮነትን ቶማስ ኣብ ፅቡቅን ሕማቕን እያ ኣንኮንዲሽናል ኣብ ድኾነ ዓይነት ኩነታት ይሃሉ ንዘለኣለም ትቐፅል እያ ሓንቲ ጠቕሰ ነገረካ ደስ ትብለኒ ኤፌሶን 3:19 እቲ ንኣእምሮ ወይ ድማ ንፍልጠት ሓለፍ ትብላ ፍቅሪ ኣምላኽ ክትፈልጥዋ ክሳዕ ኩሉ መልኣት ኣምላኽ ክትመርስ እፅልየልኩም ኣለኹ ኢሉ ጳውሎስ እቲ ንኣእምሮ ሓለፍ ዝብሎ ፍቅሪ ኣምላኽ ክትፈልጥዋ እዚ ማለት ቶሚ ሓዊ ኣእምሮና ትርእስትና ንባዕሉ ኸምኡ እዩ ፍቅሪ ደገለ እዩ ኣእምሮና ዝዘገቡ ዓይነት ፍቅሪ ኣሎ ፍቅሪ ደ ፍቅሪ ኣንጻር ፆታ ፍቅሪ ዓርኪ ዝበሃል እዚ ንፈልጦ እዩ ንኣብነት ቶሚ ሓዊ ሕጂ ኣነ ኣደይ ተፍቅረኒ እያ እንተዳ ኢለካስ ኣዴኻ ተፍቅረካ እያ ትፈልጦ ፍቅሪ ንፍቅሪ ኣምላኽ እንታይ ኢሉ እቲ ንኣእምሮ ሓለፍ ዝብሎ ኣእምሮኹም ክፈልጦ ዘይክእል ዓይነት ፍቅሪ እግዚኣብሔር ዘፍቅረኒ ኣዴኻ ተፍቅረ እንተልካ ብሚልዮናት ዕፅፍታት እዩ እግዚኣብሔር ቶማስ ዘፍቅሮ ናይ ኣደ ፍቅርስ ዋጋ የብሉን ኣብ ቅድሚ እግዚኣብሔር ሕጂ ከምዚ ዓይነት መዐቀኒ ጌርና ተዳ ርኢናዮ እግዚኣብሔር እንታይ ምኳኑ እንዳበረህልና ክመፅ እዩ ምስ ተግባርና ዝቀየር ባህር ዘለዎ ኣምላኽ ኣይኮነ ስለዚ ቶሚ ሓዊ እዚ ዓይነት ፍቅሪ ተተረዲእካ እታ ፍቅሪ ኣምላኽ ተተረዲእትካ ሽዑኢኻ ስኻ ምፍቃር ትጅምር ትርድእና ንሕና እንታይ ኢና ክንገብር ፀኒሕና መሲልካ ከነፍቅር እሞ ሽዑ ተመሊስና እግዚኣብሔር ከፍቅረና ኣይኮነን እሱ ኣፍቂርና እዩ ትርድእ ንስኻትኩም ገና ሓጣን ከለኹም ብሞት ሓደ ወዲ ምስ ኣምላኽ ተዓሪቕኩም ኢልና ንዑ ካብ ሃበና ክንደይ ካልእ ግዳ ኣብዚሑ ዘይህበና ኢሉ ነቲ ሓደ ወዲ ትሂብና ክንደይ ካልእ ስለዚ ኣምላኽ ፍቅርን እዩ እግዚኣብሔር እንታይ እዩ ተተባሂልካ ተሓቲትካ ፍቅሪ እዩ ትብል ኣበይና ካብ ትኾነሉ ኣብ ሕማቕ ክኾኑ ህይወት ኣብ ዘለካ ኣሎ እዋን ግን ፍቅሪ ኣይረኣየካኒ መቕፃዕቲ ገለ ይድረአየካ ሕድማኻ ዝኾነ ነገር ዝግበረልካ ዘሎ ነገር ከዓኒ ዋጋ ናይቲ ዝገበርካዮ ትቕፃዕ ዘለኻ ሕጂ እዚ ስእሊ ዝኽዕር ኣለዎ ስእሊ እግዚኣብሔር ቶሚ ሓዊ ብጣዕሚ ተባላሽና ፀኒሑ ትኽክለኛ ናቱ ስእሊ ክንሕዝ ኣለና እግዚኣብሔር ሓጢኣት ኣይተግበር ክብለና ከሎ እንታይ ስለ ዝኾነ እዩ ዝፋኑ ስለና እናቐነቆ ኣይኮነን ዓስባ ሓጢኣት ሞት ኢሉ መፅሓፍ ቅዱስ ከይንሞቶ ስለዘይደለና ዋላ ኣብ ላዕሊ ኣኽዋን ያብርሸይ እንታይ ኣሎ ከምዚ ካብቶም ተጋጊና ሒዝና ማልና ዝበሃሉ ስእልታት ሓደ ከዓ ንኣብነት ሕማም ነገም ሽግር ኣብ ዝገጥሙና እዋን ኩሉ ግዜ ናብ እግዚኣብሔር ንፅሊ ኢና ሽዑ ሰዓል ዋላ ብዝሓመምካ ሰዓል በቲ ዝናእሸየ ነገር ሰዓል ትሓምም እሞ ሽዑ ጸሎት ትገብር ማይ ተዓጢንካ ትድቅስ ሽዑን ፅባሕታ ነድውለልካ ይታብርሽ እዛ ሰዓል ላገዲፋትካ እወ ተዓጢነ እንደ ደቂስ ትኽክል ኢማጂን ትጸሎትከ ትምሕረትከ ወላ ብማይ ተዓጢንካ ክድሕን ከናይ መን ፈቃዲ ነይሩ እግዚኣብሔር ኣምላኽ ይመስገን ትማል ጸሎት ገይረ ማይ ተዓጢነ ምስ ደቀስኩ እግዚኣብሔር ኣቢልኒ ይቀልል ከማ ተረዲካኒ እቲ እምነት ካብዚ ጀሚሩ ይጠፊ ዘሎ ሽግርካ ንኽትስዕሮ ንኣብነት ሓደ ሓደ ግዜ ሲ ኣትሌት ሃብታም ናይ ሃገራውያን ኣትሌታት ስለ ዝጎየ ጥራይ ድዩ ተን ዝጎያ ኣጋርን ተስተንፍስ ሳንቡእን ዝሃበ እግዚኣብሔር ስለዚ ከምስገን ዘሎ ብቅድሚ ዘሎ ኣይናይ እግዚኣብሔር ኣብ ዊልቸር ኮፍ ዝበለ ሞሆሞ ክጎዮ ክገብር እንዳኽኣለ ከሎ ዘይጎይ ሰብካ ኮሎ ተረዲካኒ ካብቲ ዊልቸር ዘሎ ዝኸፍእ ከዓ ኮብ ዓራት ዘለካ ኮሎ ስለዚ ኩሉ እግዚኣብሔር መምኽሊቱ ገይሩ ሂብዎ ኣሎ እንታይ ይገብረሉ እንታይ ይሰርሓሉካ ንእግዚኣብሔር ነቲ ሰብ ይምልከት ስለዚ በቲ ዝገበሮ ግብሪ እግዚኣብሔር ኩሉ ግዜ ከምስገን ዘለዎ ብዘይ ምቁራፅ ኩሉ ትኽብሪ ዘበለ ንሱ ክወስዶ ዝግቦ ንሕና ግን ናብ ከኒና ናብ ማይ ምዕጣን ናብ ከምዚኣ እንዳይ ጋጢባት ሎተር እኮ ሓቂኻ በፅሕኒ ክሳብ ምባል በፅሕኒ ሎተር ነታ ማሳ ዘይትረመላሲ እግዚኣብሔር ነዝሃበካ ፀጋስ ናብ ምንታይ ከልውዕሎ ጀሚርና ናብ ዓለማውያን መምኽኔታት እዚ እውን ሓደ ንባዕሉ ጌጋ ስእሊ ኮይኑ ብጣዕሚ ቶሚ ሓዊ ሕማም ንባዕሉ أنا كنت قرر من تومي حوتي عالم سيلك كفو نجار إجابير كفو أو تايلو ولا قال أملاهم سيلك أو أسي برهان برد سلام زبها النجار اللي نيلو برهان مالك أقول له قلوت كل طعم كل فقري ترد لها أجي حمام حميم كاس إجابير كمهرني لي يتبل تومي حوي إجابير بخفو نجارين أي فتني له مش كلام لخ حدو كاس إجابير فتين النايب ليلو نعخون سحات أتكم يدفتنوكم يلو
በቃ ልብናስ በኃጢአት ተሓቢሉ ዝፍተን እምበር እግዚአብሔር ኣይኮነ እንድፍትን እጂ ኣምላኽ ክምህረካ ኢሉ ሕማም ተሂብካ እንታይ ክትገብር ኢልካ ሕክምና ትኸይድ ኣለካ ተምሃር ኮፍ ኢልካ ትምህርቲ ናይ ኣምላኽ ስዕሮ ማለት እዩ ሕክምና ጌርካ ተምሃር ሕማም ዘበለ ግን ካብ እግዚአብሔር ኣይኮነን መን ወላዲ እቶም ይሓዊ ንውላዱ ሲ እስከ ንእሽተይ ኣሲድ ከስትዮ ተተቐፅዐለይ ክምህሮ ድብል ኣለና እስኻ ከምዚ ዓይነት ሕልና ሒዝካሲ ነቲ እዚኣ ደቐመጠልካስ ብካልእ ተጠምቶ ትርድእ ኣለካ እዚኣ እንተ ጌርልካ ካብኣ ትበልፅ ያድላ ተንዑ ንስኻትኩም እኳ ክፉኣት ክንስኹም ንደቅኹም ፅቡቕ ህያብ ምሃብ ካብ ለመድኩም ትስእሊ ክዕር ኣለዎ ቶም ይሓዊ መጀመርያ ክፉእ ዘበለ ንሰብ ካብ እግዚአብሔር የለን ቶታሊ እደየለ ክፍትነኒ ኢሉ ክምህረኒ ኢሉ ገለ ዝበሃል የለን ኣብ እግዚአብሔር ፍቅርን እዩ እታ ንሕና ንፍቕሪ ፍቅሪ ኣንጻር ፆታትኩም ነደ ድሕሪ ክፉእ ክትገብር ዘይተደፍአካ ኮይና ካብ እግዚአብሔር ነቲ ፍቅሪ ባዕሉ ዝኾነስ እንታይ ኮይና ኢና ክፉእ ክገብር ይኽእል እዩ ዝብል ሓሳብ ንእቱ ዘለና ተረዲኻ እንቶም ይሓዊ ስለዚ በቃ ዝተሓሳስባ እዚ እቶም ይሓዊ እዚ ስእሊ ስለ ዝተባላሸው ይሽዑ እቲ ሓዳር ድዩ ገለ ንብሎ ዘለና እቶም ይሓዊ ካብቲ ናይ እግዚአብሔር ሓሳብ ዝሃድም ዘሎ እቲ ናይ እግዚአብሔር ሓሳብ ዘይጠቅም ድምስልና ኣሎ ትርድእ ኣለካ ንኣብነት ምስ ሞቐ በቃ ፍቅርካ ምስ ሞቐስ ልብኻ ልብታት ናይ ክልተ ፆታ ምስ ሞቐ ሓዳር ሽዑ ይምስረት እቲ ይኮነን መሰረቱ ዘሎ በቃ ናትካ ስምዒት እዩ ስምዒት ከዓ በናናይ ሎሚ ኣብ ሓደ ስምዒት ትመፅእ ፅባሕ ይዝህል እዩ ይመፅእ ጠፋኢን መፃኢን እዩ ስምዒት ምስ ዝሓለኸ ማን ክትርድኦ ይበልፅ ኣፀቢቑ ውሳነ እዩ ዝኸውን ሽዑ ትፍቅርሲ ውሳነ እዩ ዝኸውን ትውስን እሞ ተኣትዎ ሽዑ ኢኻ ተፍቅር ኖ እዚ ምስ ሕማቃን ምስ ፅቡቃን ይደልያ እዛ ሰብ እዚኣ ምስ በልካ እዩ ፍቅሪ ድመፅእ ምስ በልካ ምክንያቱ ሩሱን ስምዒት ኩሉ ግዜ ፅባሕ ንጎ ናይ ከምፅኦ ዝኽእል ናይ ጣዕሳ ፐርሰንቴጅ ተሪኻ 75% ላዕሊ ምክንያቱ ሓሪቕካ ከለካ ትውስኖም ውሳነታት ንኣብነት ኣብ መንጎናት ክልተ ገንዘብ የባእሳና ሞ ሓሪቕካ ከለካ ኣነ ተን ገንዘብ ክላላ ውሰዱ ክብል ክእል ተረዲካ ድሕደር ክልተ መዓልቲ ይቀመጥ ሞት ገንዘብ ሓሲብና ሽዑ ግን ኣብ ርሽሓዊ ከምዘይ ንገብር ክንበሃል ከለና ይጥዕምን ይለዝብን ሕጂ ግን ካብታ ርእስና ንእሽተይ ርሕቕ ኢልና ፀሒና መስለና ካብታ ኪዳን ብእግዚአብሔር ኣዝዩ ክቡር እዩ ኢልና ኒና ፀሒና ኣብ ሰዓት እዚ ከዓኒ እቶም ቅድሜና ዝነበሩ ኣቦታትና በታ እግዚአብሔር ክቡር እዩ ዝበል ኣይማ ረኪቦምና ስክፍታታትና እንታይ ንሕና ንበናጥሳ ከይንህሉ እሞ እቶም ድሕሪና ዝመፁ ዘለዉ ወለዶስ ከየጥፍዋ ምሽ ዶ እታ ኪዳን እቲኣስ ኣዝያ ክብርቲ እያ ስለዚ ነዛ ክብርቲ ኪዳን እዚኣ ካብታ ዝተቐበልናያ ንላዕሊ ከነትረዳእ እምበር ኣቕሊልና ወይ ኣፍኪስና እንዳረኣና ኣብ ሰዓት እዚ 50% ካብ መንእሰያትና ካባና ጀሚርካ ሓዳርና ዝደሊ ዘሎ ሰብ ውሕስነቱ 100% ገይሩ ይኮነ ዝኣተው ዘሎ ቀደም ኣዴታትና ምሮ በቃ ተበርዐ ወዲ ገለገለ ሰብ ግን ኣብ ሰዓት እዚ ካልኣይ መርዓ ክደግም ክእል ተኮይኑ እውን ክሳብ ሓሳቡ ዝመፁ ዓይነት ሲትዌሽን እና ዘለና ስለዚ እዚ ነገራት እዚ ንኽጠፍእስ እንታይ ክህሉ ኣለዎ ትብል ቶሚ ሓወይ ኣነሱ እንዲቲ መሰረት መምፂና መዛረቢና ገለ ማለት ዋላ ክንብሎ ፀኒሕና ኢና እዚ ዓይነት ነቲ ሓዳር ንዘይ ምቕላል ገለ ዝብል ርዲ ናብ ቃል ንመለስ እያ ታናተይ መወዳእታ ምክንያቱ እንታይ ምስሊ ኢልካ ቶሚ ሓወይ ምንጪ ናብቲ ምንጪ ኢኻ ተሪእካ ተመስገን ናብቲ ዝተፈጠርካሉ ምንጪ ናብቲ ዝተፈጠርካሉ ሓቂ ተዘይተመሊስካ ቶሚ ሓወይ ኩሉ ነገር ክባላሾ ካብ ግዜ ናብ ግዜ ከምዚ ድበልካ እንዳተባታተኸ ክኸይድ ግድነት እዩ ትርዳእንኻ ስለዚ ካልእ ፍሉይ ነገር ስለ ዘሎ ይኮነ እኮ ተራኺብና ቶሚ ሓወይ ማለት ሲ ንሕና ከም ስነ ጥበባውያን እታ ዓቕምና ተፍቅዳ ተረዲኣትና ንብላ ነገር ሲ እዚኣ ትመስል ኢልናስ ኣብቲ ናትና ወለዶታት ሲ ሓደ ብብዙሕ ሕጂ ብልሽት ብፍላይ ምስ ኩነታት ስደት ገለ ዝባላሾ ዘሎ ነገር ከምኡ ጌጋ እንዳኾነ ከይከይድ መሊሱ ናብ ዝኸፍአ ሳዕቤን ከየምርሕና ቁሩብ ከዓ ትሰብሲ ልዝብ ዝበለ ነገር ንምምማይ ንምርኣይ ገለ ዝብል እንታይ ዝበሃል ኢና ቶም ይሓወይ ኣነ ናብቲ ቃል ንመለስ ትብል ሓሳብ ጥራይ ዘላት ቶም ይሓወይ ኩሉ ነገርና ንክስተኻኸል ነገራት ክትቅበሎም ከለካ ከዓ ብክዱ ንክኸውን ከሎ ፅቡቅ እዩ ኣብዛ ኩባያ እዚኣስ ማይ መሊእ እንተዳ ካብዚ ነገር ኣብ ፀሓይ የለካሲ ተኸዲና እንተዳ ኣላ ኮይና ከም ዘላታ ኢኻ ተረክቦ ናብቲ ፀሓይ ዝበልኩኻ እንተዳ ተኸፊታ ኣላ ኮይና ግን ዝኣተዋ ነገር ብዙሕ ዝፈሳ ነገር እውን ብዙሕ ስለዚ ንሕና ከዓ ከም መንእሰያት ዝተረከብናዮ ነገር ኣለና ዝተዋሃብናዮ ነገር እኮ ኣለና ብዙሕ ዝተዋሃብናዮ ነገር እኮ ኣለና ኣብ ዕቀበታት ኢና ክጠፊና ዘለና ስለዚ ንሕና እቲ ካብ ስድራና ንምዕብል ኢልና ኢልና ንሓስቦ ነገራት ጌጋ ምዃኑ ብምንታይ ዲኻ ትፈልጥ ስድራና ከማን ካብቶም ቅድሚ 3000 ዓመት ዝነበሩ ሰብ ሓዳርስ ምዕቡላት ኣይኮነ ትርዲካና እታ ክብሪ ኣብኣ ኣይደላ ኣብታ መፅሓፍ ቅዱስ እያ ዘላ እታ መፅሓፍ ቅዱስ ዝኣዘዝትካ ነገርካ ሕጂ ትእዘካ ካ ነይራ ኢኻ ቀደም በኦሪት ሙሴ ትእዘካ ነይራ ብትእዛዛት ኣቦኻን ኣዴኻን ኣኽብር ከም ዝግበር እንዳበለ ብድሕሪኡ ሓድሽ ኪዳን ከዓ ጎይታ መፂኡ ኣፅኒዕዋ ኢና ንዓኻ ሜሳ ትእዘካ ኣላ ስለዚ በኣ እንተዳ ተመሪሕካ ንሳይ ትምዕብልና ስለዚ ኣብዚ ዝኣቱ ምዕባለታት የለውም ሓደ ግዜ ሲ ወድነቱን ወዲ ዝተናኸፍ ነገር ሓንቲ ጓል እንተዳ 10 ግዜ ትገብሮ ኣላ ኮይናስ ክፍጠር ዝኽእል ነገር ሩዲ ስለዚ ወድነቱ ክትንከፍ የብሉ ኣደ ሴም ታይም ከዓ ታጓል ከዓኒ ጓልነታ ክብራ ዝትንክፍ ነገር ከዓ ትወዲ ክገብር የብሉ
ነስተውዕሉሎም ነገራት ክህልውሎም ኣብ ሓዳር ሰቢትኻ ትደልዮም ዓይነት ኣዘራርባ እንተ ኣሎ ኮይኑ ንዖም ጥራይካ ትጥቀመሉ ካብ ፅዋዕ ጀሚርካ ማይነር ኢልና ዝሓሰብናዮም ነገራት እንተ ከም ሸለሊና እንተ ርኢናዮም ንሶም እዮም ከበቲ ፀገማት ዝፈጥሩ ፅባሕ ንጎ ኔቸር ካ ክንጥቀመሉ ብሓዳር ከዓ ኔቸርና ክንጥቀመሉ ወዲ ኩሉ ግዜ ጓል ክትኮን ከላ እዩ ደስ ዝብሎ ተረዲካኒ ትክክል ኮፈልስ ከዓ ካርድ ከፊለ ዝመፅእ ተዳኢላቶ ደስ ዘይክብሎ ክእል እዩ ስለዚ ነዚ ነስተውዕለሉ ኔቸር እዩ ኣነ ንሰበይተይ ዘኽበር እኳ መሲልኒ ኣብ ዝተኸርሚ ከፊለ እንድሕር ቡን ይፍልሓላ ኣለኩ ኮይኑ ደስ ዘይክብላ ክእል እዩ ምክንያቱ ትርንዕ ክትብል ከለካ ክብር ኣለዎ ምትራም ኣይኮና ንብል ዘለና ክብር ክትብል ከለካ ክብር ኣለዎ ከም ሕልክስክስ ክትብል ከለካ ቡን ገለ እንተፍልሕ ንሪአትካ ግን ደስ ዘይክብላ ክእል እዩ ስለዚ ነዚ ከዓኒ ተፈጥሮኣዊ ኣተሓሳስባ ከም ምዃኑ መጠንካ ክንሕልዎ ኣለና ካብቲ ባይብል ወፃእካ ንእሽተይ ክስታይ ክንገብር ኢለ ፅቡቅ እዩ ኣብ ሂወት ነዚኦም ነገራት እንዳስተውዓልና እንተ ከይድና ጓልጓል እንተ መሲላ ወዲ እንተ መሲሉ እንታይ ተሪፉ ሓዳር ተረዲካኒ ከምኡ ኮይኑ ይስማዓና ሽዑ ነቶም ዝፈርዩ ዘለዉ ቆልዑ ከዓኒ እቲ ሰብኣይ ኮብካቢኦም እታ ሰበይቲ ሓብሓቢቶም እንተ ኮይና ሰብኣይ ሃዲኑ ንሳ ከዓ ሰሪሓ እንተ ቀሪባ ኣብቲ ገዛ እንተ ሰብኣይ ናይ ሰብኣይ ወገን እንተ ገይሩ ሰበይቲ ናይ ሰበይቲ ወገን እንተ ገይራ እንታይ ተሪፉ ሓዳር ምምላእ እንተ ኢልና ሲ ኣፍታ ናተይ ጎደሎ ግጥም ተይላትለይ ኣፍታ ናታ ጎደሎ ግጥም ተይለ ንልእ እምበር እንታይ ነው እዚ ኣብ ሓዳር ዋላ ክትዛረበሉን ክትነብሮን ክልተ ኣንጻር ጫፋት እንዲ ክልተ ተወታል ኣንጻር ጫፋት ክውስኽ ነቶም ይሕወይ እንታይ መሲልካ መፅሓፍ ቅዱስ ሰብ ነቲ ዝሓስቦ እዩ ዝመስል ኢሉ ኣሎ ትርድእንኻ ሕጂ ኣነ እዚ ሓሳብ እዚ ካባኸም ስማዒቶም ይሓወይ ብጣዕሚ ኮሪዐ ብጣዕሚ ደስ ኢልኒ ምክንያቱ እንታይ መሲልካ እዚ ሓሳብ እዚ ተደይብልካ እዩ ፅባሕ ንጎሲ ካልእ ዓይነት ሂወት ትመርሕ ካልእ ሓሳብ ታሊካ ካልእ ክኸውን ሂወትካ ግድነት እዚ ተሃልዩ ግን ብውሕዱ ፍርቅናይ ዝክትነብር ኢኻ ማለት እዩ ትርድእናቶም ሕጂ ደስ ኢልኒ ከምዚ ምስማዒ ገለሲ ሰብ ኣይተመርዓኻን ደይተመርዓው ኣደይዶ ሰበይተይ ይብሉ ገለ ክብል ይኽእል እዩ بقدايكم نير أنس بز حساب زي أحد ريك أتوز دلي بزم ردا زغ أتوي دلي ترد الخاطر محاول أجي محسابنا ويحسابنا مكفلنا جيجا مالتها يكونن برقتي حدار قليل نجار يكونن كم زي كوفي الكاس زتي بالكالوس أو كم أخذ اللي يكونن ترد الها بلانجر كاس مجمرا مودعت زي مسلكات أتو نجار يكونن أو مسألة خندات موكر كام تخينك مزحتهم ممهراني حدار ولا مسو حدار ولا مزرب خاصوسي بيني قلب لخا قد النتي حدا خونا كني قل إذا حساب زنا عيتهم يحاول يدسبلني ولا إذا حساب زي كنا كافل مخالنا قلب تعم دسبلنا بقى سبنا تدلي يدوسد نتن إحنا زلنا يو أيكون نزري ترد لخا كم زي كابت سبسي أنت يد سامع كحساب وسيد كأمر هو أنت يمثل قلا يكون ترد لخا أنت تنعخذ كم سنتاي قل سلزي قبرنا بحجة جابير حجز زي المثل حاجة أبغى أنت هلا مثلك أنتم نحن نلعب مع الأستاذ صباغ إمام من تاي مثلك نعمت إذا الأستاذ زي مثال علنا حدث قريت بوست قبري سلازم تغير له حسب على إلوناتو أب جزا سبعين سبيتهم كينهم دار أي وخلو كزرار بولي تستري زل نجر مزراب ديكون صبوا مدرخ فتيرنا أب أمونغوي عروه أب زناتين نات كان حسابات زي سمامعو ويكا السمامعو خمتين ويكونفيرم خبروهم ويكا خم بحدش كزرار بولي سلازم تفتيرنا لنا مدرخ تخفتر ترى اللي زلوا نجر كا مدرخ نايم تاي نايم زرابن نايم الرد نايم بها كتردد ترى مفتان زي كونه كتردد أون عام مهلا أما وقت تحت أطفالها كل جزء حدا نجر له كعسو قانتات كتصات خلوها تنز قبره معري وطأ ويس تسعر ويك أتسعر إذا نجرات زي أنت أيو زفرله كل تسبات حساب حزم قرب خلو معرز وطو معسيم مزن سماعه زمو قاقطوها معسيم نابنت أنا زقرب كو حساب جيجا مهان تدا أمو جيت كاني أنا أنت أخبر زلاني كرتع مناتو ناتي مرتع أنا عيت مرتي سبك أني كافتي والحنت زي نابنتي سمعتاتي حزن زبال مش الله حزن تفضل معسيم حزن بسبتك توتال حزن زي تفلت هون كان حاجوس كتستمرات خل طيب يا سلام انتي قال طميت سلازي فلتي طميت انتي مهان مردابيو طمي سلازي فلت ابيو مستطمي ግን طميت ترى يكون فليتو صقابو انتي كم استعمت معناتو حزين كازي تفلت هون كان حاجوس نعخ ترجم يبو حزين كات فلت هون كان انصارناتا سلازي كونت حاجوس ترجمات فلطامو تستمقرا زي استمقر نغراو عالم طعم يكون سلازي مرتع زبحال نغر كالوها مرتع خان متى يستقم أبرشنا عين ترى أبتي تقربوا ذا الحسنة موجود لبي رخيب كاني كرت على كلنا أبزي كن مثلا تفكر شعور مسترد عون تكمتسي كابتك كيك ماري نتحيزات سنة حط حساس بخ إيرة ما نتنات كأن عطوه ناس استسمعتني كونت سمعان زي كون سلازر خبصة ويكأن صخاخات ناتي كل عطوه سلازر خبصة سلازر ناي مرت تعمل فسنا ناي جيجا خب كله تجاجز بالسمعت
ክፉ ይጎጠፍ አሉ ተጋጌ ዝብል ስምዒት ተመፅዩ ኣነ ባይዘወይ ካብቶም ከምኡ ዓይነት ሰባት ቀልጢፉ ጌጉ ዝኣምን ሰብ ኣይኮንኩን ግን ከምኡ ኢለ ክነብር ኣይደልን ካብቲ ዝነበርኩ ዓመታት ካ ሕጂ ብክንደይ ፐርሰንት ክብለካ እየ ተመሓይሸ ኣሎ ጌጋይ ናይ ምእማን ዝኾነት ነገር እንተደኣ ተጌራሲ ክትዛረብ ከለካ ንስኻ ምሽ ትርዳእና ኣነ ክገብራ ከለኩ ዘይትርዳእን ስሒንያ እንዴዳ ይብል ብውሽጠይ ነይረ ሽዑ ቀስ ብቀስ ከታይ ጀሚረ ንዓኻ ነግረካ ጌጋይ ይነግረካ ንዓኻ እንታ ሓቂኻ እኮ እዚኣስ ከመይ እያ ሓሲብ እያ ተማለ ምስ ኤማ ተኽለ ንዕሊ ነርናሲ እንታይ ብለኒ ሓንቲ ሓሳብ እንዲያ ከምዚ ዓይነት ተበጊሳስ ኢሉሲ ሽዑስ ሽዑ ሓደ ሰብ መፅኡ እዚኣስ ከምዚያ ከምዚያ ኮይና ምስ በለንስ ኣብኣ ከላ ተረዲኣትኒ እዚኣ ኢና ደልና እቲ ሓሳብ ጌጋ ምንባራ ስለ ዝተረዳእቶ እንታይ ተፈጢሩ ነቲ ሰብ ሽዑ ተኢሉ እወ ሓቂኻ ተጋጌ ነይረ ስለ ዝበሎስ እታ ጌጋስ ከም ዘላታስ ከይወረደት ኣብ ኣፍ ከላ ጠፊኣ ተኣሪማ ስለዚ ንኽንተኣራርም ጌጋታትና ንኽንነጋገር ፅቡቕ መንገዲ እውን ንኽንምራሓሉ ናይ ምርትታዕን ናይ ጌጋኻ ናይ ምእማን ቁናዕ ኣለኹ ጥራይ ዝብል ኢጎ ናይ ምጥፋእ ባህሪ ከነጥርኻን ሓዳር ከዓ ካብቶም ቀንዲ ምርኩሳት ኮይኑ ይስማዓኒ ትኽክል ቶም ይሓዊ ኣነ ድሕሪ እዚ ወልሓንቲ ዝውስኽ ሓሳብ ይብለይን ናይ መወዳእታ ትብሎ ነገር ተሃሊካ ምንም ዝውስኽ ሓሳብ የብለይን ሕራይ እምበኣር ክቡራት ተዓዘብትና ንሎም መዓንቲ ዝነበረና መደብ ነዚ ይመስል ኣብ ቀፃሊ ካልኦት ዓይነት ሰባት ወይ ብዝተፈለየ ካልእ ዓይነት ሓሳባት ክንመፅእ ስለ ዝኾንና ኣብዚ ቻነል እዚ ሳብስክራይብ እንዳገበርኩም ፅንሑና ኢኹም እዚ ሓሳብ እዚ እቲ ንሕና ተረዲእና ወይ ፈሊጥናዮ ንብሎ እዩ ንጎደሎታትና ኩሉ እንዳኣረምኩም ክትሰምዑ ድማ ብታሕትና ይላበወኩም ቴንኪዩ ብሩኽ ቅነ